ኦኬ፣ እሞ በቃ ክንጅምር። መጀመርታ ንኩልኩም፣ 32 ሰባት ኣለና። ንኩላትኩም እንኳዕ ብሰላም መጻኹም። ጽቡቕ ናይ ሰንበት መዓልቲ ኣሕሊፍኩም ክትኮኑ ተስፋ ንገብር። እዚ መደብና ከምቲ ኩሉ ግዜ ንሕብሮ ኣብ ክልተ ሰሙን ሓንሳብ ሰንበት ሰንበት ዝካየድ፣ ንዓና ከም ኤርትራውያን ከም ስደተኛታት ኣብዚ ዓዲ ንዘጋጥሙና ብድሆታት፣ ናይ ምንባር ብድሆታት ንምፍታሕ ሓድሕዳዊ ሓበሬታ ንለዋወጠሉ፣ ንመኻኸረሉ እዩ። ወላ ሓንቲ ዝኾነ ፖለቲካዊ ይኹን ሃይማኖታዊ ዝንባለ ወይ ከዓ ጽልዋ የብሉን። ንሓድሕድና ከመይ ጌርና ሽግርና ንፈትሕ፣ ከመይ ጌርና ጸገማትና ንፈትሕ ኢና ንዘራረብ ኣብዚ። ምኽንያቱ ኣብዚ ዓዲ ከምቲ ኩላትና ንፈልጦ ስደተኛ ኮይንካ ክትነብር ብጣዕሚ በዳሂ እዩ፣ ብጣዕሚ ከቢድ እዩ። ዘይትፈልጦ ቋንቋ፣ ዘይትፈልጦ ሕብረተሰብ፣ ዘይትፈልጦ ኩነታት ኣየር፣ ኩሉ መዳዮ ዘይትፈልጦ ባህሊ ስለ ዝኾነ፣ ነቲ ምንባር ኣዝዩ በዳሂ ስለ ዝኾነ፣ ንምንባር ዝብድሁና ነገራት ከመይ ጌርና ንፈትሖም ብሓባር ኮይንና ኢና ንዘራረብ። በዚ ኣጋጣሚ ንፌበን ደጊመ ብሽም ኩላትኩም ኣዝየ የመስግና። ኣብ ዝሓተተትና እዋን፣ ኣብ ዝሓተትናያ እዋን ብኣዝዩ ቅኑዕ ልቢ ግዜ ኣጥፊኣ ንኩሉ ነገራት ስለ ትሕግዘና። ናትናኤል እውን ብተመሳሳሊ ሎማዓንቲ ትማሊ ዳርጋ ፍርቂ ሰዓት ትኸውን ብሓንሳብ ብቴሌፎን ተዘራሪብና። ሎሚ እውን ከምኡ ናትናኤል ኣብ ሆስፒታል ከሎ ምስ ሰበይቱ ከይተረፈ እዩ ክዛረብ ውዒሉ ምሳና። ንናትናኤል እውን ኣዝየ የመስግኖ። ሽሻይ እውን ብተመሳሳሊ ነቲ ሊንክ ኣብ ሓፂር እዋን ሰሪሑ ይሰደልና ኣሎ። ስለዚ ንኩልኻትኩም ኣብዚ ነዚ መደብ እዚ ንምዕዋት ትፅዕሩ ብልቢ ከመስግነኩም እፈቱ ብሽም እዚ ኣብ ዘሎ ግሩፕ። ብተመሳሳሊ ኩልኹም ኣብዚ ግሩፕ ኣብ ሓንሳብ ተሳቲፍኩም ንካልኦት ሰባት ኣብ ምዕዳም፣ ምናልባት ካልእ ሰብ ከምዚ ዩቲዩብ ሰሪሑ ገለ ክረኽበሉ ገለ ክረብሓሉ እዩ ዝሰርሕ። ንሕና ግን እቲ ሕብረተሰብና እንድሕር ረቢሑ ካብኡ ዝዓቢ ረብሓ የብልናን። ኣብዚኣ ተዛሪብና ኣብዚኣ ንውድኣ፣ ዋላ ሪከርድ ተጌርናዮ እውን ናብቲ ግሩፕና ኢና ንሰዶ። ስለዚ ንኩልኩም እዚ መደብ ክሳተፍ ኣለዎ ኢልኩም ሰብ ትዕድሙ ዘለኹም ከዓ ንኩልኩም ብልቢ የመስግን ማለት እዩ። ናይ ዝሓለፈ ከምቲ ዝተዘራረብናዮ ንመንበሪ ፍቓድ ዝምልከት ብዙሕ ሕቶታት ነይርና። ንዕኡ ዝምልከት ሕቶታት እያ ፌበን ቀሪባ ዘላ። ሓንቲ ሕቶ እውን ኣላ፣ ምናልባት ድሓር ፌቡ ንዓኣ እውን ድሒራ ከተብርሃ እያ። ንምቕማጥ ገንዘብ ንደቅና ዝምልከት፣ ንዕኡ ዝምልከት መደብ ይክህልወና። ኩላትና እቲ ድምፂ ዓፂና ንፌበን ክንከታተላ፣ ሕቶ ኣብ ዝሃለወና እዋን ከዓ ማይክሮፎንና ከፊትና ምስ ወዳእና እቲ ዘተ ኣብ ዝኣተናሉ እዋን ከዓ መደብና ንቕፅል ማለት እዩ። ፅቡቕ ምሸት ትግበረልና፣ ሰናይ ምጅማር። ፌቡ ደጊመ የመስግነኪ፣ ናባኺ ከብሎ ትዕድል። ኦኬ፣ ከመይ ትሰምዑኒ ኣለኹም ሕጂ? ፅቡቅ ኣሎ። ፅቡቅ ኣሎ። ፅቡቅ ኣሎ። ኦኬ፣ ሱፐር። ኦኬ፣ ሰላም፣ ከመይ ኣምሲኹም? ከመይ ውዒልኩም? ኦኬ፣ እዚ ፕሮግራም እዚ ኣነ ጥራይ ኣይኮንኩን፣ ኣነ ናትናኤልን ኢና እንዳተሓጋገዝና ክንገብሮ። ምክንያቱ ከምቲ ቅድሚ ሕጂ ኣብ ስራ ዝነገረትኩም ንሕና ኣብኡ ኣይኮናን ንሰርሕ፣ ኤክስፐርት ናቱ ኣይኮናን። ናትናኤል ግን ናቱ ብዙሕ ተመክሮታት ኣለዎ በዚ ስለ ዝሓለፈ። ኣነ ከዓ ብስራሕ ምክንያት ስለ ዘጋጥመኒ ብምትርጓም ምናዳ ኣብ በርን ትርጉም ስለ ዝነበርኩ ዋላ ሚግሬሽን ድውሉለይ ብከምኡታት ያ ብተመክሮ ብናተይ ዘይኮነስ ብካልእ ተመክሮ ዘጥረኽዎ ነገራት እዩ። ግን ሕጂ ኣትሒዝና ክንብለኩም ንደሊ ኩሉ ሙሉእ ብሙሉእ ክንፈልጦ ኣይንኽእልን ኢና። ሎሚ ከማን ምስ ናትናኤል ተዘራሪብና ነርና። ሕጂ እሞ እዚ ፕሮግራም ናይ ሎሚ ንግበሮ፣ ሕቶታትኩም ንምልሰልኩም ትንፈልጦ። እንተ ደኣኒ ካብዚ ንላዕሊ ብዙሕ ሕቶታት ኣሎ ኮይኑ፣ ዓቢ ኢንትረስት ኣሎ ኮይኑ ግን ንኤክስፐርት ክንዕድም ንኽእል ኢና። ቅድሚ ሕጂ ከማን ኣብታ መጀመርታ ዙም እዋን ዝነበረታ ሓደ መፂኡ ነይሩ፣ ሳሙኤል ዝበሃል፣ መን ተሳቲፉ ኣይፈልጥን። ካብቲኦም ጠበቓታት፣ እቲኦም ናይ ስደተኛ ጠበቓታት፣ ብዛዕባ እዚ ወረቓቕቲ ሓበሬታ ሂቡ ነይሩ። ግን ኣብቲ መጀመርታ ስለ ዝነበረ ምናልባት ብዙሓት ኣይነበርኩምን ትኾኑ ኢኹም። ሶ ክንዕድሞ ክንፍትን ንኽእል ኢና። ናትኩም እንተ ደኣኒ እዚ ዘድሊ እዩ ትብልዎ ኮይንኩም። እሱ ተዘይክኢሉ ከዓ ዋላ ካልእ ሰብ ክንሓትት ንኽእል ኢና፣ ፀገም ኣይኮነን። ኦኬ። ኦኬ፣ ሕጂ ብቀዳማይ እቲ ሕቶታት ዝነበረ ብዛዕባ ወረቃቅቲ ምናዳ ካብ B ናብ C ንክትቅይር ተኮይንካ ወይ ካብ F ናብ B ክትቅይር ተኮይንካ፣ ዜግነት ንክትወስድ እንታይ እንታይ ምዃኑ እንታይ ከም ዘድልየካ ሓቲትኩም ነርኩም። So እቲ ወረቃቅቲ ኣብዚ ሕጂ ፅሒፈዮ ዘለኹ እቲ መንበሪ ፍቃዳት ኣብዚ ኩላትና ንፈልጦ እዩ። N ያ ትፈልጦ ኢኹም፣ ዖባ ዝሓትት እዩ። F ከዓኒ ክልተ ዓይነት ወረቐት እዩ ዘሎ፣ ትፈልጦ ኢኹም። F ናይ ወፃእተኛ ይበሃል ብዶይች፣ F ኣውስለንደር ይበሃል። ብጥልያን እንታይ ከም ዝበሃል ኣይፈልጦን እየ፣ ግን ወፃእተኛ ማለት እዩ። ስደተኛ ዘይኮነስ ወፃእተኛ ጥራይ ከም ያ። F ካልእ F ስደተኛ ከዓኒ F ፖለቲካ ንብሎ፣ F ፍሉክትሊንግ ይበሃል። ሕጂ እዚ ክልተ ብጣዕሚ ብጣዕሚ ኣገዳሲ እዩ ክንፈላልዮ። ንስኻትኩም ከማን ትዕዘብዎ ትኾኑ፣ ዋላ ኣብቲ መዓልታዊ ናብራ፣ ዋላ ኣብ ስራሕ ምድላይ ድዩ፣ ኣብ ፓስፖርት ይፍቀደልካ ድዩ ኣይፍቀደልካን ፅልዋ ከም ዘለዎ ባዕልኩም ትፈልጥዎ ኢኹም። B ከዓኒ ክንፈልጦ ዘለና፣ ምናልባት እዚ ኩሉ ሰብ ኣይፈልጦ ንኸውን፣ B ከማን ክልተ ዓይነት B እዩ ዘሎ። ሕጂ B ኣሎ፣ እቲ ስደተኛ ኮይንካ ተቐቢሎምኻ ዝህቡኻ B ፍሉክትሊንግ ዝበሃል ኣሎ፣ ናይ ስደተኛ፣ ከም ስደተኛ ተቐቢሎምኻ ማለት እዩ። እቲ ካልእ B ከዓኒ እዚኦም ወፃእተኛ ኣብዚ ትርእይዎም ጠላይን ድዮም ስፓኒሽ፣ ፖርቱጋል ኣብዚ መፂኦም ሰሪሖም ዝነብሩ B መቐመጢ ወረቐት ይወሃቦም ማለት እዩ። ኣብዚ ንክፀንሑ፣ ኣብዚ ንክሰርሑ ይፍቀደሎም ማለት እዩ። ሕጂ እቲኣ B ምስታ ናይ ስደተኛ B ዝተተሓሓዘት ኣይኮነትን። ካልእ ሕጊ እዩ ዝምልከቶ፣ ካልእ ተፀባይነት እዩ ዘሎ ካብቲ ሰብ ማለት እዩ። ሕጂ B ስደተኛ እንድሕር ኣለካ፣ ናብ ካልእ ዓዲ ክሰዱኻ ኣይክእሉን እዮም። ከም ስደተኛ ተቐቢሎምኻ ካልእ ክብሉኻ ኣይክእሉን እዮም። B ናይ ወፃእተኛ እንተለካ ግን ምናልባት ምስቲ ስራሕካ ዝተኣሳሰረ ክኸውን ይኽእል። ስጋብ ሰራሕካ ኣብዚ ትቕመጥ፣ ስራሕ እንድሕር ዘይብልካ ግን ዓድኻ ትምለስ ክብሉኻ ክእሉ እዮም። ናይ B ስደተኛ እንተኮይኑ ግን ከምኡ ክብሉኻ ኣይክእሉን እዮም። ኦርማይ ተቐቢሎምኻ እዮም፣ ኣብዚ ክትቅመጥ ኢኻ። ምክንያቱ ዝሰዱኻ ሃገር የብልካን። So ኣብኡ ፍልልይ ኣለዎ። ሕጂ ድሓር ከዓ ክንሪኣ ኢና፣ እቲ B ናይ ወፃእተኛ ንምንታይ ንዓና ወይ ንኩላ ንዓትኩም ከማን ንገሌኹም ከም ትምልከተኩም። C ከዓኒ ኣብዚ ኒደርላሱንግ ማለት እዩ። ከምዚ ብፍሬንችን ብጥልያንን ከማን ፅሒፈዮ ኣለኹ። ምክንያቱ ብቀዳማይ ኢልኩምና ነርኩም ብዶይች፣ ኩላትኩም ስለ ዘይረዳእኩም ዶይች። ብፍሬንች ከዓ permis de séjour permanent ትብልዎ፣ permesso di soggiorno permanente፣ ፐርማነንት ማለት እዩ። ከምዚ ኣብዚ ዓዲ ሲ ንክትቅመጥ ሲ በቃ ዓመት ዓመት ኣይተሐድሶን ኢኻ ማለት እዩ። ምናልባት እንድዒ ናትናኤል ወይ ገለ ክትነግረን ትኽእል፣ ናይ C ኣብ ክንደይ ኢኻ ተሐድሶ? ኣብ 5 ድዩ ኣብ 10 ዓመት? ኣብ 5 ዓመት። 5። 5 ዓመት። እዚ ማለት ከዓ እታ ከም ዝበልካ እታ ኒደርላሱን ቋሚ ተቐማጢ ማለት እዩ። ቋሚ። ቋሚ ተቐማጢ ኢኻ ማለት እዩ። ካብ ሓሊፉ ድሕሪ ክሳይስ ኣብ ዝተተኣልካስ ቋሚ ተቐማጢ ኢኻ። ንዕኦም ከዓ 5 ዓመት፣ ኣብ 5 ዓመት ተናውሖ ማለት እዩ። ኦኬ፣ ያ። ቋሚ ተቐማጢ ኮይንካ፣ ወፃእተኛ ኢኻ፣ ስደተኛ ኢኻ፣ ግን ቋሚ ተቐማጢ ትኸውን። እቲ መወረቐትካ ክተሐድሶ ኣለካ። እታ ሓንቲ ክትፈልጣ ዘለካ ግን ዋላ ቋሚ ተቐማጢ ኮይንካ እንተ ደኣ ካብዚ ዓዲ ካብ 6 ወርሒ ንላዕሊ ክትወፅእ ኮይንካ ብስራሕ ይኹን ብገለ ክትነግር ኣለካ። ሱቕ ኢልካ ክትወፅእ የብልካን። እንተ ደኣኒ ከይነገርካ ካብ 6 ወርሒ ንላዕሊ ኣብ ወፃኢ ፀኒሕካ፣ እቲ ወረቐትካ ክሳብ ዝሕድጉኻ ተኽእሎ ኣሎ። So ኣብ ስደተኛ ተኮይኑ ሽዑ I don't know ናብ B ድዮም ክመልሱኻ ወይስ ክቐፅዑኻ፣ I don't know። ናይ ካልኦት ተኮይኑ ግን ሓንቲ ምሳይ ትመሃር ዝነበረት ኣብዚ ዝተወለደት እያ፣ ተወሊዳ ዓብያ። ሽዑ ምስ ዓበየት ሳይ ትፈልጦን እያ። ኣዲኣ ጀርመን እያ፣ ኣቦኣ ወዲ ናይጀርያ ድዩ ገለ፣ ግን ንሳ ኣቦኣ ማለት ኣይትፈልጦን እያ፣ ኣብዚ ኮነን ዝቕመጥ። ኣብዚ ዓብያ ገለ ኣብ 20 ዓመታ ድያ፣ I don't know፣ 20 ገለን ክትዘዋወር ከይዳ፣ ወርልድ ቱር ማለት። ሕጂ ካብ ዓመት ገለ ፀኒሓ፣ ንሳ ግን ኣይትፈልጥን እያ። ሽዑ ምስ ተመለሰት ወረቐታ ኣሕዲጎማ። ሕጂ እዚኣ ሰብ ናበይ እያ ክትከይድ? ኣብዚ ተወሊዳ ዓብያ፣ ካልእ ሃገር የብላን። ሽዑ ብክንደይ ጠበቃታት ብክንደይ ነገር ወረቐታ መሊሶምላ ማለት እዩ። ስለዚስ It's not easy። እቲ ሕግታት እዚ ክትፈልጦ ኣለካ፣ ክትነግር ኣለካ። ካብ 6 ወርሒ ንላዕሊ ዝወፅእ ኣሎ ካብዚ ዓዲ። መብዛሕትኡ ሰብ ብስራሕ ወይ ከዓኒ ክዛወር እንድሕር ወፂኡ ክነግር ኣለዎ ማለት እዩ። ኦኬ፣ ኣብዚ ትውስኾ ነገር ኣሎ ናትናኤል? ናይ ፅቡቅ ኣለኺ፣ ሓንቲ ዝውስኾ ነገር የብልን። ኦኬ፣ ሶ እቲ ሕጂ ሓደ ዓብ ሕቶ ዝነበረ B ተዋሂቡና ናብ C ንክንልውጦ እንድሕር ኮይና፣ እቲ ሕጂ ዘሎ ሕጊ እንታይ እዩ ዝብል? 10 ዓመት ኣብ ስዊዘርላንድ ክትቅመጥ ኣለካ። ድሕሪ 10 ዓመት ኢኻ ናብ C ክትልውጦ ትኽእል። ስጋብ ቁሩብ ዓመታት ትገብር፣ ድሕሪ 5 ዓመት ኣውቶማቲካሊ ክትቅይሮ ትኽእል ነርካ፣ ስደተኛ እንድሕር ኮይንካ፣ ፍሉክትሊንግ ማለት እዩ፣ ስደተኛ። ሽዑ ግን ቀይሮሞ እንድያ፣ 2 ዓመት ድዩ ገይሩ ሕጂ ካብ ዝቕይርዎ፣ ቀይሮሞ 10 ዓመት ኣብዚ ዓዲ ክትቅመጥ ኣለካ ኢሎሞ። እዚ ከዓኒ ንቆልዑን ንዓበይትን ዝምልከት እዩ። ቆልዑ ብስድሮኦም ስለ ዝኸዱ። እስኻትኩም ትፈልጡ ኢኹም፣ ሓደ ግዜ እንተ ደኣ ኣቦ C ኣለዎ፣ ኣደ B ኣለዋ፣ ቆልዑ ከማን C ክወስዱ ክእሉ እዮም። ወይ ኣደ C ተለዋ፣ ኣቦ B ተለዎ፣ C ክወስዱ ክእሉ እዮም ቆልዑ። ግን በይኖም C ክወስዱ ኣይክእሉን እዮም። ማለት ምስቶም ስድሮኦም እዮም ዝኸዱ። ስድሮኦም 10 ዓመት ኣብዚ እንድሕር ተቐሚጦም፣ እሶም ከዓ C ይመፆም ምስ ስድሮኦም ማለት እዩ። ወይ ምስ ኣቦኦም ወይ ምስ ኣዲኦም። እንተንቲ ዘንበብኮ ከዓኒ፣ እተን መወዳእታ 5 ዓመታት ከዓኒ ብዘይ ምቁራፅ ናይ መንበሪ ፍቓድ ነይሩካ ክኸውን ኣለዎ። ኣብ መንጎኡ ተቋሪፁ ክፀንሕ የብሉን። 5 ዓመት ቀፃሊ ማለት እዩ። ሽዑ ምስዚ ዓመታት ዝብል ከዓኒ እቲ ዓቢ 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 ኣገዳሲ ዝኾነ እቲ ንምውሃድ ኢንቴግሬሽን ዝብልዎ ዘድሊ ነገራት ክተማልእ ኣለካ። ድምፂ ኣሎ ገለፅዎ። ንኢንቴግሬሽን ዝብልዎ ክተማልኦ ዘለካ ነገራት ኣሎ። ምናልባት ኣብዚ ናትናኤል ክትውስኸለይ ትኽእል ትኸውን። እቲ ዝፈልጦ ኣነ ቋንቋ ኣሎ። A2 ይብሉኻ ምሽ ናይ ምዝራብ፣ A1 ከዓኒ ናይ ምፅሓፍ፣ ልክዕ ድዩ? ስራሕ ክህልወካ ኣሎ ወይ ከዓኒ ካብ ሶሻል C ነፃ ክትከውን ኣለካ እዮም ዝብሉኻ፣ C ንክቕይሩልካ እንድሕር ኮይኖም። ድሓር ከዓ ወረቓቕቲ ኣሎ ተረክቦ፣ እዚ ናይ በትራይቡንግ ዝብልዎ፣ ከምዚ ዕዳ ማለተይ ሲ ከምዚ ትእውዶ ገንዘብ፣ ትእውዶ ኣይኮነን፣ ዝእውደካ ኣሎ ማለት ዘይኮነሲ፣ ዘይከፈልካዮ፣ ክትከፍሎ ዝግብኣካስ ከይከፈልካዮስ፣ ከምዚ ብግዲ ትግደድ ዘለኻ ማለት ንክትከፍሎ፣ ኦደር በትራይቡንግ ኣቲኻ እንድሕር ኮይንካ። ብጥልያን ከማን ፅሒፈ ኣለኹ፣ ብፍሬንች ወይ ከዓ ብእንግሊሽ ከማን ዴብት ኢንፎርስመንት ማለት እዩ። ከምዚ ኣብ ምግዳድ ኣቲኻ እንድሕር ኮይንካ፣ ንኣብነት ሕጂ ክራንከንካሰ እንተ ደኣኒ ዘይከፈልካ ኮይንካ 2-3 ወርሒ እሞ ክፈል ክፈል ኢሎምካ ዘይከፈልካ፣ ሽዑ ናብ በትራይቡንግ እንድሕር ኣቲኻ፣ እሱ ወረቐት እንድሕር ኣለካ ኮይኑ ፅቡቅ ኣይኮነን ን C ንክህቡኻ፣ ማለት ብሕማቅ ክፀልዎ ክእል እዩ፣ ክነፅጉኻ ከማን ክእሉ እዮም። እውን ካብ ገበን ከዓ ነፃ ናይ ምዃን ሬከርድ፣ ከምዚ እቲ ፎርም ወይ እቲ እንታይ እዩ፣ ኣውስቱግ እንታይ ይበሃል? ናይ ከምዚ ካብ ገበን ነፃ ምዃንካ ኣሎ ከምዚ ወረቐት ዝወሃበካ ወይ ካብ ኢንተርኔት ክትእዝዞ ትኽእል። ሽትራፍ ኣውስቱግ፣ ሽትራፍ ሬጊስተር፣ ካብ ናይ ገበን መዝገብ ድዩ ዝበሃል ናይ ስዊዘርላንድ። ካብኡ ክተምፅእ ኣለካ። መረጋገፂ ወረቐት ማለት እዩ። እወ፣ ካብ ገበን ነፃ ምዃንካ መረጋገፂ ወረቐት የድልየካ። ሕጂ እዚታት ኩሉ ክተማልእ ኣለካ። ኣብ ኢንተርኔት ኣቲኻ ክትረኽቦ ትኽእል ኢኻ፣ ወይ ከዓ ናብቲ ሚግሬሽን ድሕር ከድካ እሳቶም ኤግዛክትሊ ክነግሩኻ ክእሉ እዮም እንታይ እንታይ ከም ዘድልየካ። እቲ ኣገዳሲ ዝኾነ ግን ከምቲ ቅድም ዝነበረ ኣውቶማቲካሊ C ኣይድሰዱልካን እዮም። ንስኻ ባዕልኻ ክትሓትት ኣለካ ብናትካ ተበግሶ። ከምዚ ካልእ ዓድታት ኣይኮነ፣ ከምዚ ኢኻ ሕጂ ክንህበካ ወይ ዜግነት ሕጂ ምልከተካ እዩ፣ በዓል ስዊድን ምስ ጽሕፉልካ እዮም ዜግነት ትደሊ ዲኻ ኢሎም። ኣብዚ ግን ከምኡ ኣይኮነን። ናብ C ከማን ንክትልውጦ ባዕልኻ ኢኻ ክትፅዕር ዘለካ፣ ባዕልኻ ብናትካ ተበግሶ። ቅድም ከምኡ ኣይነበረን። ዝተወሰነ ዓመታት ግን ስራሕ ኣይትስራሕ፣ ኣብ ሶሻል ሃሉ ኣይትሃሉ፣ ድሕሪ 5 ዓመት እታ በ ከተሐድሳ ምስ ሰደድካያ ኣውቶማቲካሊ ናብ ሰይኣ ተቐይራ ትመፅእ ነይራ። ግና ያ ከምኡ ነይሩ፣ ከምኡ ነይሩ። ግን ሕጂ ቅሩብ ኣትሪሮሞ። ኣብኡ ከለኸ ፌቨን ከይሓለፍክ ንኣብነት ኣብ ካንቶን ኣርጋው ጥራይ ዝፈልጥ፣ ኣብ ካልእ ካንቶን ከመይ እንድዒ፣ ከምዚ ክትሓቲ እንተኮይንካ መጀመርያ እቲ 10 ዓመት ያ ሪክቲግ፣ ድሕሪኡ ከዓ ከምዚ ሚኒማም 2 ዓመት ሶሻል ዘይወሰድካ ሰብ ክትከውን ኣለካ። ግናው እወ ሓቅኻ። ያ ኣብ ዙሪክ ከማን ምናልባት 3 ዓመት ከይከውን እንድዒ። ሓደ ግዜ ዓመት ኣንቢበ ነይረ ካብ F ናብ B ንክቕይሩሎም፣ ካብ B ናብ C፣ I don't know፣ ግን ካብ ካንቶን ንካንቶን ይፈላለዩ እቲ ሕግታት። ይፈላለዩ እያ። ያ ሶ እታ ዝበለፀት እንታይ ኣብቲ ናትካ ካንቶን ኬድካ ክትሓትት ብጣዕሚ ኣገዳሲ እዩ ማለት ወይ ንክትፈልጦ። ሶ ውእሽተስ ክሲ ኣብዚ ከማን ኣብዚ ካብዚ ናብ B እዩ። እዚ ሕጂ ካብ F ናብ B እዩ፣ ድሓር ክንሪኦ ኢና። F B ኦኬ። ያ እታ ናይ እሲ ግን warte mal da Umwandlung BC Bewilligung። እዚ ሕጂ ናይ ካንቶን በርን እዩ። ንኣብነት ሕጂ ኩሉ ኣብዚ ወረቐት ኣሎ፣ ይነግረካ እንታይ እንታይ ከም ዘድልየካ ኦደር እንታይ እንታይ ኢና ንርኢ ዘለና። ፌቢ ኣይተኸፈተን ኣሎ። ኣሃ ኣይተኸፈተን። እያ ጥራሕ እቲ ፋይል PDF ኢና ንርኢ። ኣሃ ኦኬ፣ እንታይ ደኣ ዘይተኸፈተ? ሕጂ ምስ መለስክዮ እዩ እምበር ቅድም ክንሪኦ ፀኒሕና ነርና። እንታይ ትሪኡ ኣለኹም ሕጂ? ሕጂ እቲ ፋይል ጥራይ ናተይ? ፎልደር ናትኪ እወ። ኦኬ ሻደ። ኦኬ ኤጋል። እቲ ክስታይ ከርእየኩም ሓሲበ ሕጂ ክስታይ ትሪኦ ኣለኹም? ያ ሕጂ ፅቡቅ ኣሎ። ኦኬ ኖ ክስታይ ከርእየኩም ሓሲበ ነረ፣ ሓንቲ ወረቐት ነይራ ዘርእየካ እንታይ እንታይ ከም ዘድልየካ። ከምዚ ኦኬ ሶ ሓር ዋላ ኡ ክትሰድልና ትኽእል ኢኺ እወ። እወ መወዳእትኡ እንታይ እዩ? ካብ ካንቶን ናብ ካንቶን ይፈላለዩ። እታ ኩሎም ትምልከት 10 ዓመት እያ። ኡንዳን ካብ ሶሻል ነፃ ክትከውን ኣለካ። ሕጂ ካንቶን ኣርጋው 2 ዓመት ትብሉ፣ ኣብ ዙሪክ ተዘይተጋጌ 3 እዩ እንድዒ። ናትናኤል ትፈልጦ ዲኻ? 3 ዓመት ፅቡቅ ኣለኺ። ኣብ ዙሪክ 3 ዓመት። ያ ግና ኣብ ስዊስ ኣብ ዙሪክ ከዓ 3 ዓመት ትብሉካ። ስለዚ እንተ ደኣ እሱ ኣማሊእካ C ንክህቡካ ተኽእሎ ኣሎ ማለት እዩ። ክወት ኦኬ ካብ F ናብ B ከዓኒ ብዙሓት ሓቲቶም ነይሮም። እሱ ከማን ካብ ካንቶን ናብ ካንቶን ክፈላለ ይኽእል እዩ። ንኣብነት ኣብ ካንቶን ኣርጋው ዝረኣኽዎ ናብ F ናብ B ከማን ክትቅይር ተኮይንካ 2 ዓመት ካብ ሶሻል ነፃ ክትከውን ኣለካ። እቲ ቅድም ዝረኣናዮ ከዓኒ ንምውሃድ ዘድሊ ነገራት ከም ካብ B ናብ C ከተማልእ ኣለካ። ቋንቋ ክትዛረብ ኣለካ፣ ስራሕ ክህልወካ ኣለዎ፣ ካብ ሶሻል ነፃ ክትከውን ኣለካ። ከምቲ ቅድም ዝበልኮኻ ካብ ዕዳ ካብ ገበን ነፃ ክትከውን ኣለካ። ሕጂ ካብ ካንቶን ናብ ካንቶን ፈላለዩ ኣብዚ እስከ ክብሎ ክፍትን እየ። ኣብ ዙሪክ 3 ዓመት ክትወፅእ ኣለካ ካብ ሶሻል። genau እዚ ትሪኡ ኣለኹም ኢንተርኔት? ኢንተርኔት ይረኣየኩም ኣሎ? ፓወርፖይንት ጥራይ ዘሎ። ፓወርፖይንት ጥራሕ ኢና ንርኢ ዘለና። ኦኬ ስትሬንጅ። ደሓን እታ ሊንክ እንድሕር እቲኣ ሊንክ ሰዳ እየ፣ ፀገም ኣይኮነን። ያ ኤኒወይ ኣብ ካንቶን ኣርጋው 2 ዓመት ኢልኪ ኣለኺ፣ ኣብ ካንቶን ካብ ሶሻል ነፃ ክትከውን ኣለካ ንኣብነት ኣብ ካንቶን ኣርጋው ወደር። ግን ብሓፈሽኡ እንታይ እየ ክብል ደልየ፣ ካብ F ናብ B ክትቅይሮ እንድሕር ኮይንካሲ ካብ ሶሻል ነፃ ክትከውን ኣለካ። እቲ ዘድልየካ ነገራት ክተማልእ ኣለካ። ስቕ ኢሎም ኣይልውጥልካን እዮም። እንተ ደኣኒ ንኣብነት ስኻ ክትሰርሕ ዘይትኽእል ኮይንካ፣ ሓደ ሓደ ኣለዉ ሕጂ ክሰርሑ ዘይክእሉ ብሓደ ሓደ ነገራት ስቲል ክሓቱ ክኽእሉ እዮም፣ ግን መረጋገፂ ከምፅሎም ኣለዉ ንምንታይ ክሰርሑ ከም ዘይክእሉ፣ ንምንታይ ክሳብ ሕጂ ዘይሰርሑ፣ ብሕማም ድዩ ክኸውን ዝኽእል፣ ወይ ሓንቲ ኣደ እንድሕር እቲ ሰብኣይ ክወስድ ከሎ እሳ ክትሰርሕ ዘይከኣለት ቆልዑ ስለ ትዕቢ ስለ ዝነበረ ድዩ ገለ ኢልካ ክትሓትት ትኽእል ኢኻ። ሽዑ ካብ ቦታ ናብ ቦታ ኣፈላለዩ፣ ሕራይ ክብሉካ ክእሉ፣ ክነፅጉካ ክእሉ። ኦኬ፣ ግን ንስኻ F እንድሕር ኣለካ እቲ መጀመርታ ክትገብሮ ዘለካ ብዝተኸኣለካ መጠን ካብ ሶሻል ነፃ ክትከውን ክትፅዕር ኣለካ፣ ኩሉ ዝከኣለካ ክትገብር ኣለካ። ኦኬ፣ ዝውስኽ ነገር ኣሎ ናትናኤል ኣብዚ? ኣብዚኣ ክንውስኻ ንኽእል ኣብኡ ከላ እንታይ እያ ምናልባት ናቱ ክህልወካ ክእል፣ ካብ F ናብ በ ክቕየር ከሎ ግን ከነስተውዕላ ዘለና እታ በ ናይ ስደተኛ ኣይኮነትን ትወሃበና፣ በ ናይ ስራሕ እያ ትወሃበና። እወ፣ እሳ ምፀያ ኣለኹ። ኦኬ፣ ሱፐር። ኦኬ፣ ያ። ካልእ ንኣብነት ኣብ ልዕሊኡ ከዓ ከምዚ ኣነ F ፖለቲክ እንተሂቦምኒ ሰሪሐ ከዓ በ እንተቀይረያ፣ ብዘየገድስ ድሕሪ ግዜ ሰበይቲ ከዓ ኣብዚ እንድረኪበ ወይ እንተተመርዐ ንዓ ወረቐት ዘይብላ እንተኮይና እቲኣ ሰበይተይን ወደይን ንዖም ወላ F ፖለቲካ እዮም ዝህብዎም ኣብ ካንቶን ኣርጋው። ያ፣ ዋላ ኣብዚ እውን ከምኡ እዩ። ያ፣ ኣብዚ ከማን ከምኡ እዩ። ኣብ ዙሪክ እውን ከምኡ እዩ፣ ያ። ያ፣ እቲ ሓንቲ ክንፈልጣ ዘለና፣ እንኳዕ ኣምፃኻያ ሽሻይ፣ F ይኹን B ይኹን ምናና B እንተ ደኣ ሕጂ ሓደ ሰብኣይ B ወሲዱ ንሰበይቱ ኣምፂዋ እሞ እሳ ብናቱ ወረቐት B እንድሕር ወሲዳ ነቲ B ንካልእ ሰብ ክተሕልፎ ኣይትኽእልን እያ። ንኣብነት ሕጂ ናታ ቆልዓ እንድሕር ኣለዋ ኮይኑ ንበሎ ኣብ ኤርትራ ወይ ኣብ ኢትዮጵያ፣ በቲ B ናታ ገይራ ክተምፅኦ ኣይትኽእልን እያ ነቲ ቆልዓ። ወይ ኣለዉ ሓደ ሓደ ግዜ ምናልባት ኣነ ሕጂ ወሊደ እንድሕር መፅየ እሞ ምስ ካልእ ሰብኣይ ኣብ ዝተመርዐ ብናቱ B እንድሕር ወሲደ እታ ጓለይ ምናልባት ስቲል F ህብዋ ኮኑ ወይ ከዓ B ኖርማል፣ ድሓር ክንሪኦ ኢና። B ኖርማል፣ እቲ B ንሕና ኖርማል ንብሎ፣ ግን እቲ B ናይ ሰብኣይ ኣይህብዋን እዮም። ክተውርሶ ኣይትኽእልን ኢኻ ንካልእ ሰብ። ኣብዚኣ ሕቶ ቀሪባ ኣላ። 10 ዓመት ካብታ ወረቐት ዝወሰድካላ ድያ ዋላስ ካብታ ካብታ ወረቐት ዝወሰድካላ? ድሓር ከርእየኩም እየ። ካብ ወረቐት ዝወሰድካላ እያ። ያ፣ ዋላ እውን ካብ F ናብ በ ክትቅየር ከለካ፣ ዋላ እውን ሕጂ እታ በ ምስ ቀየርካያ ድሕሪኡ ክትሓትት እንድሕር ኮንካ ዋላ ናሽናሊቲ ገለ ካብታ በ ዝቀየርካላ እያ እምበር ካብታ F ዝወሰድካላ ኣይኮንካን ትሓትት። ግና ሕጂ እዚ 10 ዓመት እንታይ ኣንቢበ፣ ን F እንድሕር ነይሩካ ኮይኑ እቲ ግዜ ፍርቂ እዩ ዝሕሰበልካ። N እንድሕር ኮይኑ ፈፂሙ ኣይሕሰበልካን እዩ። ኦኬ፣ B ግን ሙሉእ ብሙሉእ ይሕሰበልካ። ርዱእ ድዩ? ሕጂ እቲአን ዓመታት F ዝነበራኻ ፍርቂ እንድሕር ዝሕሰባ ኮይነን፣ ንኣብነት 5 ዓመት እንተ ደኣኒ F ነይሩካ እሞ B ቀይርካ ኮይንካ፣ እቲአን 5 ዓመት ከም 2 ዓመትን ፈረቓን እየን ዝሕሰባ። ድሓር ካብቲ B ዝወሰድካዮ ከዓ ሙሉእ ብሙሉእ ይሕሰብ። ሽዑ 10 ዓመት ክትመልእ ኣለካ። ግን ካብ 10 ዓመት ንላዕሊ ኣብ ስዊዘርላንድ ተቐሚጥካ ኣለኻ። ምክንያቱ እቲ N መጀመርታ ስለ ፍርቂ ስለ እቲ N ዝነበርካዮ ግዜ ከዓኒ ኣይሕሰበልካን እዩ። ሕጂ እቲኦም ድሕሪ 5 ወርሒ N ዝነበሮም ወረቐት ዝተዋሃቦም ፎርታይል ኣለዎም ማለት ኣድቫንቴጅ ኣለዎም ማለት እዩ። እንተ ደኣ ገሊኡ ሰብ 2 3 ዓመት ተፀቢ ኮይኑ B ንክመፆ ከዓኒ እቲአን ዓመት እንድሕር ዘይሕሰባልካ ኮይነን ካብታ B ዝተቐበልካ እንድሕር ኮንካ ካብኣ ኢኻ 10 ዓመት ዝሓስቡልካ። እዚ ግን ቅድም ከምኡ ይነበረን። ቅድም ኣብዚኣ ዓዲ እትው ምስ በልካ ካብታ ዝኣተኻያ 12 ዓመት ይሕሰብ ነይሩ ዜግነት ንክትሓትት፣ 10 ዓመት ከዓ C ንክትወስድ። ኖ፣ 5 ዓመት፣ ሶሪ። ኦኬ። 5 ዓመት ነይራ ኣብዚኣ። ኣብታ ናይ ዓንቲ ወይ ዝበልክያ እዛ ናይ ሰብኣይን ሰበይትን በበይኖም ወረቐት እንተለዎም ኮይኑ ወይ ከዓ ሰብኣይ በ ከለዎ እንድሕር ሰበይቱ ኣምፂኡ ኮይኑ፣ ንኣብነት ሕጂ ብናተይ ወላ ኣብነት ክበኩም፣ ሕጂ በዓልቲ ቤተይ ኣነ በ ከለኒ ስለ ደምፃኽዋ ንዓ በ ሂቦሞ ማለት እዩ። ሕጂ ኣብዚኣ እንታይ እያ መብዛሕትኡ ሰብ ወላ ቁሩብ ተደናግሮ ወላ እውን ትኸብዶ እንታይ እያ፣ እታ መጀመርያ ክልተ ነገር እዩ። ኣነ ዕቑባ ሓቲተ ተዋሂብኒ ዘለዎ፣ ኣነ ናይ ዕቑባ ወረቐት ዘለኒ፣ እሳ ግን ብፋሚሊ ናክሱ ወይ ከዓ በዚ ናይ ምሕባር ናይ ስድራ ማሕበር ናይ ስድራ ናይ ምሕባር፣ ምጥርናፍ ስድራ መሰል እያ መፅያ ዘላ። ኣብዚኣ እንታይ ኣላ ከም ዝበልናዮ B እዩ ኖርማል፣ ግን እቲ ናይ ስራሕ ይኮን ዘሎ ማለት እዩ። እዚኣ ግን እንታይ እያ? ሓንቲ ከምቲ ዓንቶ ፌቨን ዝገለፀታ እቲ ኣብ መንጎ ሰብ ምስ ትፈላለ ኣጋጣሚ ኮይኑ ምስ ትፈላለ እታ ሰብ ኣብዚ ዕቁባ ሰዲሓት እቲ ወረቐታ ይምንጥልዋ እዮም። ወረቐት የብላ፣ ምክንያቱ ብናይ ሓዳር ወይ ከዓ ብሰብኣያ ስለ ዝወሰደት ማለት እዩ። እስካዕ ብሓንሳእ ዘለዉ ግን ዕድመ ስኢሉ ይቆፅር። እንድሕር 10 ዓመት ገይራ እሳ ክትወስድ ትኽእል እያ ማለት እዩ። ኣብቲ እዋን እቲ ግን ዝኾነ ነገር እንድሕር ኣጋጢሙ ግን እታ ሰብ ክሳይ የብላ ማለት እዩ። ሕጂ መብዛሕትኡ ሰብ ከምኡ ይብል፣ ሰበይተይ ተሓተተት ዶ ሓሽሽ ወረቐት ብኢድ ብናታስ ዋላ ብናይ ሰብኣያ ይብል እሞ ክልተ ነገር እዩ። እንድሕር መፅያ እሳ ከዓ ሽግር እንድሕር ነብራ ኮይኑ ኣብ ዓዳ እሞ ከዓ ምስ ፖለቲካ ሽግር ምስ ናይቲ ዓዲ ክሳይ ሽግር እንድሕር ነይርዋ ክነፅግዋ እውን ይኽእሉ እዮም። ጋ ማለት ግን ካልኣይ ዕድል ኣለዋ፣ ሰብኣያ ክትወስድ ትኽእል እያ። ግን መብዛሕትኡ ሰብ እታ ሕጂ ኣነ ዝወሰድኳ ምርጫ ሕጂ ቀጥታ ትኽኢለ ብናተይ ከም ትወስድ እየ ገይረ ማለት እዩ። እቲ ሓደ ኬዝ ሕጂ ክልተ እዩ ማለት እዩ ዘሎ ኣብዚኣ። መብዛሕትኡ ሰብ ግን ክልተ ዕድል ከም ዘለዎ ክነግር ደልየ። እቲ ሰብ ግን መብዛሕትኡ ሰብ እንታይ እዩ እንድሕር እቲ ሓዳር ፈሪሱ ግን እስካዕ ብሓንሳእ እቲ ወረቐት ብናይ ጥርናፈ ስድራ ስለ ዝመፀ እቲ ወረቐት ነታ በዓልቲ ቤትካ ወይ ከዓ ሰብኣይ ኮይኑ ከዓ እቲ ወረቐት ይምንጠል ማለት እዩ፣ ወይ N እዩ ዝወሃቦ ማለት ሽዑ። ወይ ከዓ ሰብ ርግፀኛ ክኸውን ኣለዎ። ብውልቀይ ሓቲተስ እኹል ዝኾነ ኬዝ ኣለኒ፣ ብናተይ ኬዝሲ ጥዑይ ወረቐት ክወሃብ ይኽእል እየ ኢሉ ክሓስብ ኣለዎ ማለት እዩ። ሓቀይ? ፅቡቅ ኣለኺ። ማለት እዚኣ ሕጂ እንታይ እዩ፣ ከም ዝበልና እዩ ሕጂ እዞም መንእሰያት ንበሎም እዞም ትሕቲ ዕድመ ዘለዉ ቆልዑት ማሲ ኣብ ምስቲ ናይ መንግስትና ኣብ ናይ መንግስቲ ሽግር እንድሕር ደይብሎም ማለት ምስቲ መንግስቲ ብሓፂሩ እንድሕር ደይ ከይዶም ኣገልግሎት ንኣብነት ወይ ከዓ ተባዓት ቤት ካልእ ከምኡ እንድሕር ኮይና ንበሎ ምስቲ መንግስቲ ወላ ሓንቲ ሽግር እንድሕር ደይብላ ኮይኑ ናይ ፖለቲካ ዕቑባ ንክቕበልዋ ዘሎ ተኽእሎ እንድሕር ፀቢብ ኮይኑ ወይ ከዓ እንድሕር መረጋገፂ ዘይብላ ኮይኑ እታ ዝሓሸት ብናይ ሰብኣያ ክትወስድ ዝሓሸ ብናይ ሰብኣያ ወረቐት። እንድሕር እኹል ከም ናትካ ኬዝ ኣለዋ ኮይኑ ግን ብናታ ክትፍትን ትኽእል እያ። እንድሕር ደይ ኮይኑ ግን እንደገና ብናይ ሓዳር ብናይ ጥርናፈ ስድራ ክትወስድ ትኽእል እያ ማለት እዩ። ግን እዚ ሕጂ እቲ ሰብ ባዕሉ ይውስኖ ማለት እዩ። ምስቲ ሓቲተሲ ክቕበሉኒ ትኽእሎ ኣለኒ ድዩ የብለይን መጀመርያ ከረጋግፅ ኣለዎ ማለት ቅድሚ ክሳይ ምሃቡ። ኣብዚ እንታይ ሕቶ ቅሪባ ኣላ? እንተ ብሰብኣይካ ወይ ብሰበይትኻ እንተ ወሲድካ ኸ ደቅኻ ናይ ምእታው መሰል ኣሎ ድዩ ዝብል ኣላ። ናይ መን ደቂ? ናይ ሓባር ድዮም ወይስ ናታ ጥራይ ወይ ናቱ ጥራይ? ናይ ሓባር እዩ ዝኸውን። I don't know፣ ኣየነፀረታን ኣላ፣ ግን ድሓር ክትሓታ ትኽእል መስለኒ። ከምታ ፌመን ዝበለታ ሕጂ ከመይ እዋ። ያ፣ እታ ፌመን ዝበለታ እያ። እንድሕር ናይ ሓባር ኮይኑ ሰበይቱን ደቁን ክጥርንፍ መሰል ኣለዎ። እንድሕር ናይ ሓባር ኮይኑ እቶም ቆልዑት፣ እንድሕር በታ ሰበይቲ ናቶም ኮይኑ ግን ከምታ ዝበለታ ፌመን እቶም ቆልዑት ናታ ደኣ እምበር ናይቲ ሰብኣይ ኣይኮኑን። ሕጂ ናይ ውልቂ ከም ፋሚሊ ገይራ ክተምፅኦም ኣይትኽእልን እያ። ኣይትኽእልን እያ። ስለዚ ኣብ ከምዚ ኬዝ እንታይ እዩ ሕጂ ዝሓሸ እንታይ እዩ? ቀጥታ ነቲ ዝምልከቶ ናትካ ዘሎ ኣብ ቀረባ ዘሎ ናትካ ናይ ኢሚግሬሽን ክትሓትት እዩ ዝበለፀ። ምክንያቱ ካብ ካንቶን ናብ ካንቶን ይፈላለ እዩ። ዳሕራይ ከዓ ከምዚ ኩሉ ሻዕ ኣሎ ስፔሻል ኬዝ እዮም ዝወስዱ ነገራት ኣለዉ። ከምዚ ካብቲ ስሩዕ ካብቲ ንቡር ዘሎ ወፃኢ ዝኾነ ምስ ዝኸውን ኣብዚ ቀጥታ ጠበቃ ሒዝካ ክትዛረብ እዩ ዝሓሸ። እዚ ከምዚ ዋላ ኣብቲ ከድካ ኣይትረኽቦን ኢኻ ኣብቲ ክሳይ ኣቲኻ ኣብቲ ናቶም ሕጊ። እወ ኣይትረኽቦን ኢኻ። እሱ እዩ። ኣነ ምስ ሓደ ሰብ ከይደ ኣለኹ፣ እሳ ወዳ ክተምፅእ ደልያ ግን ወረቐታ ብሰብኣያ እያ ወሲዳ። So ናብቶም ጠበቓታት ከድና፣ እቲኦም ናይ እንታይ እዮም ዝበሃል ገበርቲ ሰናይ፣ እቲኦም ከምዚ ናይ ነፃ ናይ ነፃ ጠበቓታት። ሕጂ ናብኡ ከድና ከምኡ ኢሎማ፣ እስኺ ብሰብኣይኪ ስለ ዝወሰድክዮ ንወድኺ ክተምፅዮ ተኽእሎ የለን። እቲ ወዲ ከዓ ገና ንእሽተይ እዩ፣ ወዲ 5 ዓመት ድዩ ገለ፣ I don't know። ወላ ሓንቲ ክትገብሪ ትኽእል፣ እንተ ሓንቲ ክገብር ዝኽእል እቲ ቆልዓ ምናልባት ኣብኡ ሰብ ውክልና ንሰብ ሂባሲ ምናልባት ኣብኡ ናይ ሁማኒቲ ከምዚ ቪዛ ንክህብዎ ናብዚ ንክኣቱ ኣድዩ ኣብዚ ስለ ዘላ ክሓትት ትኽእል ይኸውን። ኣብ ሱዳን ድዩ ኣብ ኢትዮጵያ ኮይኑ ሕጂ ኣይዝከረንን። እንተዘየሎ ግን ከምዚ B ስለ ዘለዋ ከምቲ ካልኦት ተምፅኦም ክተምፅኦ ኣይትኽእልን እያ፣ ናታ ወረቐት ስለ ዘይኮነ። ያ፣ ኣነ ወላ ኣብዚ the same example ኣላትኒ ፌበን። ንኣብነት ኣብዚ ንሕና ንነብሮ ገዛ ሓንቲ ሰበይቲ ኣላ ኣብ ላዕሊ፣ ቆለውዕ ነይሮማ ካብ ካልእ ሰብኣይ፣ ቆለውዕ ከዓ ነይሮማ ምስ ሰብኣይ ደምፅኣ ማለት እዩ። ሕጂ ሰብኣይ ነቲኦም ቆለውዕ ከምፅኦም ኣይደለየን፣ ደቁ ጥራይ ኣምፅኡ። ሕጂ ከይዳ ምስ ሓተተት ኣይነምፅኣልኪን ኢና ኢሎማ። ያ፣ ምክንያቱ ናትካ እንድሕር ዘይኮይኑ እስኻ ክትወስድ ትኽእል ኢኻ፣ ሰብኣይካ ስለ ዝኾነ፣ ግን ንካልእ ሰብ ክትህቦ ይትኽእልን ኢኻ፣ ክተተሓላልፎ ይትኽእልን ኢኻ። ሶ እዚ ብጣዕሚ ኣገዳሲ እዩ ምፍላጥ። ያ፣ ኣነ ላ ሕጂ ዝፈልጥ ኣብዚ ምስ ኣጋጣሚ ምስ ሓንቲ ጓላ ናብዚ ዓዲ መፅያ፣ ንዓኣ ንጓላን ኤፍ ሂማኒቲ ሂቦመን ነይሮም። ድሓር ኣብዚ ዓዲ ቆልዑት ወሊዳ ካብ ካልእ ማለት እዩ። ድሓር እሱ በ ስለ ዝነበሮ ነቶም ድሒሮም ዝተወልዱ ቆልዑን በሂቦሞም ማለት እዩ። ድሓር ንሳ ምስኡ ተጠርኒፋ ናይ ጥርናፈ ናይ ቃል ኪዳን ናይዚ ዓዲ ምስ ገበረት ማለት እዩ፣ ንዓኣ በሂቦማ። ነታ ጓላ ግን ኤፍ ሂማኒቲ ከም ዘለዎ ቀፂሉ። ሕጂ ምስ ሓተተቶም ስለምንታይ ደኣ ኣነ በ ወሲደ ጓለይ ግን ስጋዕ ሕጂ ኤፍ ሂማኒቲ ኣሎ ኢላቶም። ያ፣ እስኺ ብሰብኣይኪ ኢኺ በ ተቐይርልኪ ዘሎ፣ እቲ ናትኪ በ ግን እሳ ብሽምኪ ክትወስድ ኣይትኽእልን እያ፣ ምክንያቱ እስኺ ብሰብኣይኪ ስለ ዝወሰድኪ ኢሎማ። እሳ በ ወሲዳ፣ ጓላ ግን ኤፍ ሂማኒቲ ኣለዋ ማለት እዩ። ያ፣ ግና እዚ ብጣዕሚ ኣገዳሲ እዩ ክትፈልጦ፣ ከተተሓላልፎ ከምተይ ክትኽእል። ክዋት፣ ሕጂ እቲ ካብ ኤፍ ናብ ቢ ክንልውጥ እንዲና ክንዛረብ ፀኒሕና። ሕጂ ክልወጥ ይከኣል እዩ ኢልና፣ 2 ዓመት ድዩ 3 ዓመት ነፃ ኮይና ካብ ሶሻል፣ እቲ ኩሉ ናይ ምውሃድ ኣማሊእና፣ ዕዳ የብልና፣ ቤትራይቡንግ የብልና ንበሎ። እዚ ዕዳ ተረዲእኩም ኣሎ። ዕዳ ዕዳ ዘይኮነስ፣ ዕዳ ክህልወካ ክእል እዩ ኣብ ባንክ ወይ ገለ፣ ግን ክትከፍሎ ዝግብኣካ ነገርሲ ዘይከፈልካ እንድሕር ኣለካ ኮይኑ፣ እንተ ደኣ ገበን ዘይብልካ ገለ፣ በቃ ኩሉ ኣማሊእካ ቢ ክወሃበካ ከሎ፣ እታ ሓንቲ ክንፈልጣ ዘለና ኩሉ ግዜ ተደናግር፣ እታ ቅድም ኣስፈራ ክትብላ ዝፀንሐት እየ። እታ ቤ ናይ ስደተኛ ኣይኮንካን ትወሃብ። ቢ እቲኦም ቅድም ዝበልክዎም፣ እቲኦም ጠላይን ድዮም ፖርቱጋል ኣብዚ መፂኦም ዝሰርሑ፣ ከምኡ ዓይነት ቢ እዮም ዝህቡኻ። ቢ ኖርማል ዝብልዎ፣ ግን ቢ ወፃእተኛ፣ ቢ ኣውስሌንደር። ኦኬ፣ ሕጂ እዚ ዓቢ ዓቢ ፍልልይ ኣለዎ። ቢ ስደተኛ እንተኮይንካ፣ እቲ ኖርማል ዝወሃበካ ተቐቢሎምኻ ዝህቡኻ፣ ሃገር የብልካን፣ ትኸዶ ሃገር የብልካን፣ ስደተኛ ኢኻ፣ ካብ ዓድኻ ብፖለቲካ ምክንያት ድዩ ብሃይማኖት ወይ ብዓለት ብገለ መለ ሃዲምካ መፂኻ ኣለኻ፣ ኣብዚ ዕቑባ ረኺብካ ኣለኻ። ስለዚ ስደተኛ ኢኻ ወይ ዕቑባ ዝሃቡኻ ሰብ እዮም። ወፃእተኛ፣ ጃስት ከም ወፃእተኛ ቢ እንድሕር ትቕመጥ ኣለኻ ኣብዚ ኮንካ ግን፣ ሃገር ኣለካ ማለት እዩ። ጥራይ ወፃእተኛ ኢኻ ዘለኻ እምበር፣ ምስ ናይ ሃገርካ ወኪል ኮንታክት ጌርካሲ፣ ዝኾነ ፓስፖርትኻ ዲኻ ክተምፅእ ትኽእል፣ ዘንብረካ ወረቐት ክተምፅእ ትኽእል ኢኻ እዮም ዝብሉኻ ኣብታ መጀመርታ። ሶ ቢ ክንልውጦ ከለና ቢ ፍሊክትሊንግ ወይ ቢ እቲ ነቲኦም ካልኦት ዝተዋሃቦም ናይ ስደተኛ ቢ ኣይኮነን። እሱ ናይ ዕቑባ ቢ ኣይኮነን። እዚኣ ንክንፈልጥ ኣለና። ሕጂ እዚ ክበሃል ከሎ እቲ ሕግታት ስለ ዝፈላለ፣ ሕጂ ኤፍ እንተ ደኣ ሂዩማኒቲ ኮይኑ ምሽ ከምዚ ዓይነት ፓስፖርት የለን፣ ኣይወሃቦምን እዮም ምሽ እቲ መጓዓዝያ ፓስፖርት። ሕጂ ቢ እንተተዋሂቡካ መጓዓዝያ ፓስፖርት ክቡኻ ማለት ኣይኮነን። ምክንያቱ ከምታ ቅድም ዘይተቐበሉኻ ዝነበሩ ከም ፍሉክትሊንግ ወይ ከም ስደተኛ፣ ቢ ሂቦምኻ ከማን ከም ስደተኛ ተቐቢሎምኻ ማለት ኣይኮነን። ከም ወፃእተኛ ኢኻ። ስለዚ ክትጓዓዝ እንድሕር ደሊኻ እንታይ እዮም ዝብሉኻ? እስኻ ካብ ዓድኻ ካብ ናይ ሃገርካ ወኪል ከም ኤምባሲ ንኣብነት ናይ ኤርትራ ኬድካ ወረቐት ፓስፖርት ወይ መንነት ወረቐት ኣምፅእ ኣብዚ ዓዲ ከንብረካ ዝኽእል ወይ ከጓዕዘካ ዝኽእል እዮም ዝብሉኻ እምበር፣ ከምቶም ቢ ስደተኛ ዘለዎም ናይ ፓስፖርት፣ እዚ ሰማያዊ ፓስፖርት ናይ ስደተኛ ፓስፖርት ኣይህቡኻን እዮም። ስለዚ ንክትጓዓዝ ኢልካ ካብ ኤፍ ናብ ቢ ክትቅይሮ፣ ንክትጓዓዝ ኢልካ እንተ ደኣ ቀይርካስ ክትጓዓዝ ኢልካ ተስፋ ክትገብር የብልካን። ቅድሚ ሕጂ ዘንበብክዎ ደብዳቤታት ወይ ዝተርጎምክዎ እቲ ወረቐት እንታይ ይብል? ካብ ዓድኻ ክተምፅእ ትኽእል ኢኻ ወይ ካብ ናይ ሃገርካ ክተምፅእ ትኽእል ኢኻ። እንተ ደኣ ክተምፅእ ዘይትኽእል ኮይንካ ከዓኒ መረጋገፂ ወረቐት ስደደልና ንኣብነት ሕጂ ንኤምባሲ ኤርትራ ፅሒፍካ ናይ ፓስፖርት ክትቡኒ ወይ መንነት ወረቐት ክትቡኒ፣ መቐመጢ ናብዚ ዓዲ ክጠቕመኒ ዝኽእል ወይ ከጓዕዘኒ ዝኽእል ክትብል ትኽእል ኢኻ። ግን እንተ ደኣ ዘይህቡኻ ኮይኖም ወረቐት ክፅሕፉልካ ኣለዎም ወይ መረጋገፂ ወረቐት ክህልወካ ኣለዎ። ርኢኹም ኣይወሃበንን እዩ ኣነ፣ ስለዚ ዝኾነ ሓግዙኒ ወይ ተሓባበሩኒ ክትብል ትኽእል ኢኻ። ሽዑ ከማን እቲ ሰማያዊ ፓስፖርት ክቡኻ ማለት ኣይኮነን፣ ግን ካልእ ዓይነት ፓስፖርት ኣሎ። ቀጠልያ ሰሚዐ ኣለኹ፣ ቀጠልያ ዓይነት ዝመስል ፓስፖርት እሱ ክህቡኻ ክእሉ እዮም። So ንኣብነት ንሕና ሕጂ ኣነ ክመፅእ ከለኹ ንሕና ዕቁባ ኣይሃቡናን እዮም ነይሮም። ፍሊክትሊንግ ነፂጋ እያ ነይራ ኣደይ። ጥራይ መንበሪ ወረቐት B እዮም ሂቦማ ነይሮም፣ ስራሕ ስለ ዝነበራ ነርስ እያ ነይራ። ሕጂ ግን ዝኾነ ዜግነት ስለ ዘይነበረና ኣብ ውግእ ግዜ እዩ ነይሩ፣ ገለ ኤርትራ ትበሃል ሃገር ኣይነበረትን፣ ናይ ኢትዮጵያ ፓስፖርት ኣይነበረና። So ካልእ ዓይነት ፓስፖርት ሂቦምና፣ ከምዚ ሰማያዊ ዓይነት ዝመስል ግን ስደተኛ ዝብል ኣይኮነን፣ ስታተንሎስ እዩ ዝብል፣ ዜግነት ሃገር ዘይብሉ ሰብ እዩ ዝብል ነይሩ። ብከምኡ ጌርና ኣብ ኩሉ ቪዛ እንዳገበርና ንጓዓዝ ነርና ማለት እዩ። ሸንገን ኣይነበረን ሽዑ። ሕጂ ከምኡታት ፍታሕ ክረኽቡልካ ክእሉ እዮም፣ ግን ቅድም ናብ ዓድኻ ናይ ዓድኻ ወረቃቅቲ ክተምፅእ ክትፍትን ኣለካ እዮም ዝብሉካ። ዋላ ድሓር B ክቡካ እንድሕር ኮይኖም ከምኡ ይብሉካ እዮም። B ጌርካ ክትቅመጥ ተኮይንካ ኣብዚ ከምኡ ዓይነት ወረቐት ናይ ዓድኻ ኣምፅእ ይብሉካ። ከምቶም ጠላይን፣ ከምቶም ስፓኒሽ፣ ከምቶም ቱርኪ ኣብዚ ዓዲ ዝቕመጡ ከምኡ ንክትቅመጥ ማለት እዩ። እዚኣ ሕጂ ኣብዚኣ ትውሰኽ ነገር ኣላ ናትናኤል ወይ ኣብሰራ ወይ ገለ በቲ ትፈልጥዎ? ኦኬ፣ ኣብሰላ ቀፅሊ። ኣብኡ ከለኹ እየ ከነፅራ ደልየ። እዚኣ ካብ F ሂማኒቲ እያ ትብል ፀኒሓ። ምክንያቱ እታ F ኖርማል እንድሕር ኮይና ፀገም፣ F ፖለቲካ እንድሕር ኮይና ፀገም የብላን። ምክንያቱ እታ ፓስፖርት ፖለቲካ ልክዕ ከምቲ B ዘለዎ ስለ ዝኾነ F ምስ ወሰደ፣ F ፖለቲካ ምስ ወሰደ እታ ዶኩመንት ብቐጥታ፣ እታ ፓስፖርት ማለት እየ፣ ብቐጥታ ክሓታ ስለ ዝኽእል ዳሕራይ B ምስ ቀየረ ኖርማል እታ ትራቨል ዶኩመንት ወይ ከዓ እታ ፓስፖርት ከም ዘላታ እያ ትኸውን ማለት እዩ። ምስታ B ጥራሕ የተሓሕዝዋ። እዚ ፌበን ክትገልፆ ዝፀንሐት ግን ካብ F ሂማኒቲ ናብ B ተቐየረ B ናይ ስራሕ ስለ ዝወሃበካ እያ ትብል ፀኒሓ። ድምፂ በጃኹም፣ ድምፂ ብጣዕሚ ይርብሽ ኣሎ። እተን ድምፂ ሚት ንግበረን ኩላትና። ምክንያቱ ንፌበን ንናቱን ብንፁር ክንሰምዖም እንተኮይንና ድምፂ ዕፀዎ። ቀፅል ናቱ ሓወይ። እወ፣ ኣብዛ ፌበን ዝበለታ ኣነ እውን ሓድሽ ነገር የብለይን። ጥራይ ከነፅራ ዘለየ ከምታ ዝበለታ ማለት እዩ። ኣብቲ ወፃእተኛን ስደተኛን ክንብል ከለና ሲ ንሕና እቶም ኣብዚ ዘለና እቶም ዝበዛሕና ማለት እየ፣ ካብ ነብሰይ ጀሚርካ ንሕና ዕቑባ ኢና ሓቲትና። ዕቑባ ንሓትት ከለና ማለት ሕጂ ንሕና ምስ መንግስትና፣ ምስ ናህና መንግስቲ ሽግር ኣለና ማለት እዩ። ካብ ዓድና ዝኾነ ዶኩሜንት ክነምፅእ ኣይንኽእልን ኢና። በዚ ምኽንያት እዚኦ እዮም ንዓና ከም ወፃእተኛ ደሪእና ስደተኛ ኢና ማለት ዘለና ማለት እዩ። ሕጂ ኣብዚ እዋን እዚ ዝኾነ ነገር ንበሎ፣ ሕጂ ከም ዝበልናዮ F ሂማኒቲ ሂቦምኻ ክትገይሽ ትደሊ። ክትገይሽ ምስ ትደሊ ንሕና እዛ ሰማያዊ እዛ ክሳይ እዛ ራይዘን ፓስ እዛ ፓስፖርት እዚኣ ሂቡኻን እዮም። ንኣብነት ሽዑ እንታይ እዮም ዝብሉኻ? በቲ ናይቲ ዓዲ መንበሪ ዳ ዝነበርካ ከለኻ ግን መንቀሳቐሲ ወይ ከዓ ፓስፖርት ግን ካብ ናይ ዓድኻ። እዚ እንታይ ማለት እዩ? እቲ ዕቑባኻ ስለተነፀገ ወይ ከዓ እቲ ዕቑባኻ ስለ ዘይብሉ እስኻሲ መንበሪ ክንበካ ንኽእል ኢና ከም ሂማኒቲ ማለት እዩ። ዓዲ ክትነብር ትኽእል ኢኻ። ካልእ ዘበለ ነገር ግን ኩሉ ካብ ዓድኻ ክተምፅእ ትኽእል ኢኻ ማለት እዩ። ነቲ ብዕቑባ ሓቲቱ ዝተቐበልዎ ሰብ ግን እንታይ ማለት እዩ? ኣብቲ ዓዱ ሽግር ስለ ዘለዎ ዝኾነ ዶኩሜንት ከምፅእ ስለ ዘይክእል ነዚ ሽዑ እዚኣ ግዜያዊት እዛ ሰማያዊት ፓስፖርት ክህቡ ይኽእሉ ማለት እዮም። ስለዚ ዘሰይም ማለት እዩ። መብዛሕትኡ ሕጂ እቶም F ሂማኒቲ ዘለዎም ሰባት ዝሽገሩ ንሳ እያ። F ክነብሩ ተፈቒዱሎም ኣሎ ማለት እዩ ኣብቲ ዓዲ። ግን እቲ ናቶም ናይ ዕቑባ ዝሓተትዎ ግን ተነፂጉ ኣሎ። ንሕ ተነፂጎ ሕጂ እንታይ ማለት እዩ? ልክዕ ከምቶም ኤውሮጳውያን ኣብዚ ዓዲ ክነብሩ ዝፍቀደሎም እምበር ወረቃቅቶም ከምፅኡ ኣለዎም። ግን ዘሎ እንታይ እዩ ሕጂ? ኩሉ እቲ ኤርትራዊ ወይ ከዓ ኩሉ እቲ ስደተኛ ናህና ፀገም ኣለዎ ምስቲ መንግስትና፣ ከምፅእ ኣይክእልን እዩ። ግን ከምታ ፌበን ዝበለታ ዓንተ ወይ መረጋገፂ ክተምፅእ ክትክእል ኣለካ ማለት እዩ። ካብቲ ቦርሻፍት ወይ ከዓ ካብቲ ኤምባሲ ከይድካ ክተምፅእ ከም ትኽእል። እዚ ከዓ ቁሩብ ከሸግር ይኽእል እዩ። ግን እንታይ እያ ክልተ ክንፈልጠን ዘለና፣ እቶም ተነፀግና ወይ ከዓ እቶም F ሂማኒቲ ዘለና ወይ ከዓ እቶም ካልኦት ካብ ዓድና ዶኩሜንት ክነምፅእ ከም ንኽእል እዮም ዝኣምኑ ሰብ ወይ ከዓ ዝፈልጡ ማለት እዮም። ማለት እዚ ናትካ መሰል ኢሎም ዝሓስብዎ ማለት እዩ። ማለት ዝኾነ ሰብ ካብ ዓዱስ ዝኾነ ዶኩሜንት ከምፅእ ሲ ሽግር ኣለዎስ ኣይብሉን እዮም እሶም ብናቶም ኣረኣእያ ማለት እዩ። እንድሕር ኣነ ሽግር ኣለኒ ኢልካ ግን እስኻ ከተምፅኣሉ ዘይትኽእል ዶኩሜንት ወይ ከተምፅኣሉ ዘይትኽእል መረጋገፂ ከተምፅኣሎም ኣለካ ማለት እዩ። ሽዑ ከም ዝበለቶ ግዜያዊ ፍታሕ ድዮም ካልእ ነገር ክቡካ መንቀሳቀሲ ኣየለን፣ ግን ክትነብር ይፍቀደካ እዩ፣ ግን ክትወፅእ ኣይፍቀደካ ካብቲ ዓዲ ማለት እዩ በቲ ሓደ ወገን። ሕጂ ትማሊ ሓደ ሰብ ደው ኢሉልና ነይሩ፣ ብቅድሚ ትማሊ ንዓይ ንፌቡን ከምኡ ዘጋጠሞ ማለት እዩ። ኣብዚ ዓዲ ሻድሻይ ዓመተይ ቀሪበ ኣለኹ ኢሉ ካብ F humanity ናብ B ቀይሮምሉ ቅድሚ ወርሒ። ሕጂ ፓስፖርት ምስ ሓተተ ናይ ዓድኻ ዶክመንት ኣምፅእ ኢሎምኒ፣ ባ ናይ ዓድኻ ፓስፖርት ኢኻ ትገብር ኢሎምኒ ኢሉ። ሕጂ ፌበን እንታይ ኣብነት ሂባቶ፣ ዋላ እውን እንተ ደኣ ከተምፅእ ከም ዘይትኽእል መረጋገፂ ከተምፅኣሎም ሓቲቶምኻ ስለ ዘለዉ፣ ዋላ እውን ነቲ ዝሰደድካዮ ደብዳቤታት ኮፒ ጌርካ እንድሕር ሒዝካዮ ኢላቶም። ንኣብነት ሰለስተ ግዜ እንተ ደኣ ደብዳቤ ሰዲድካ ኮይንካ፣ ነቲ ዝሓዝካዮ ደብዳቤታት ኮፒ ጌርካ ነታ ብኣይንሽራይቡን ዝሰደድካያ ናይ ፖስታ ከዓ ቅዳሕ ጌርካ እንድሕር ኣብፂሕካዮ፣ ሰለስተ ግዜ ሰዲደ ከምዚ መልሲ ይመፀንን ስለዚ ክረክብ ኣይክእልን እየ ንምባል ሓደ ኣብነት ክኸውን ይኽእል እዩ ኢላ ከም ኣብነት ስለ ሓበሬታ ዝሃቦት እየ ይጠቅም ክኸውን ኢለ ዝብል ዘለኹ። እታ ቅብሊት እቲኣ ናይ ኣይንሽራይብን ናይ ሓደራ ደብዳቤ ትሕዛ፣ እቲ ኮፒ ከዓ ሽዑ ክንዲ ግዜ ክትፍትን ትኽእል ኢኻ። I don't know ሕራይ ክብሉኻ ድዮም ኣይብሉኻን ኣይፈልጥን፣ ግን ተወሓደስ ከም ዝፈተንካ ኖ ትረጋግፀሎም። ኦኬ፣ ሶ gut, genau. እዚ ገሊፅኪ እዚኣ እያ ነይራ እቲኣ ናብ ዝገለፅኳ እያ ካብ F humanity እንተኮይኑ። ሕጂ ናብ ዜግነት ምውሳድ ክንኣቱ እንተ ነዚ ዝምልከት ድሓር ሕቶ ክትሓቱ ትኽእሉ ኢኹም። ዜግነት ንክትወስድ ከዓኒ ኣብዚ ዓዲ 10 ዓመት ክትቅመጥ ኣለካ። ቅድሚ ፌበን ቅድሚ ናብ ዜግነት ምሕላፍ ዶ ክሓተኪ? እወ፣ ያ። ኦኬ፣ ብጣዕሚ ፅቡቅ ትምህርቲ እዩ። ካብ ኩልኩም ብዙሕ ክስታይ ትገብር ኣለና፣ ንምሃር ኣለና። ብሓቂ ቀፅልዎ፣ ክትምስገኑ እዩ ዝግባኣኩም። ካልኣይ ኣብዛ ናይ ንኣብነት ኣብዚ ትሕቲ ዕድመ ዝኣተዉ ቆልዑ እንድሕር ወለደ ሃልዮሞም ኣብ ዓዲ ወለዶም ከምፁ ይኽእሉ ዶ? ኣብ ስዊስ ብዙሕ ኣይረኣኹን፣ ግን ኣብ በዓል ሆላንድ ስሕት ኢሉ ወይ ኣብ ሽወደን ሰሚዐ ኣለኹ፣ ትሕቲ ዕድመ ዝኣተዉ ወለዶም የምፅኡ ማለት እዩ። ኣብ ሆላንድ ብዙሕ እዩ ብጣዕሚ እያ። ያ፣ ኣብዚ ግን ከመይ እስከ ከመይ እያ ትሓጊ ኣፍልጦ ተሃልየኩም? ከምቲ ኣነ ዝፈልጦ ተዘይተጋግየ፣ እንድዒ ከዓ ካልእ ሰብ ዝፈልጦ እንተሎ፣ ኖርማሊ ትሕቲ ዕድመ ኣብዚ ኣቲኻ ወለድኻ ክተምፅእ ብዙሕ ተኽእሎ የለን። ምክንያቱ ኣብዚ ዓዲ ሰብ ክተምፅእ ትኽእል እንታይ እዩ እንተ ደኣኒ ሰብ ትሕቲ ዕድመ ኮይኑ፣ ንኣብነት እስኻ ደቅኻ እንድሕር ኣለውኻ ኮይኖም ትሕቲ ዕድመ ዝኾኑ ክተምፅኦም ፍቓድ ክትሓትት ትኽእል ኢኻ። ሰብ 18 ዓመት እንድሕር መሊኡ ግን ክተምፅኦ ኣይትኽእልን ኢኻ። ቅድም ካልእ ነይሩ። ቅድም ዋላ ሓፍትኻ ክተምፅእ ትኽእል፣ ዋላ ደቅኻ ልዕሊ ዕድመ ዝኾኑ ክተምፅኦም ትኽእል ነርካ ኢኻ። ሕጂ ግን ሰብ እንተ ደኣ 18 ዓመት ኣሕሊፉ ክተምፅኦ ኣይትኽእልን ኢኻ። ሓደ ሓደ ግዜ እንታይ ኣሎ፣ ኣነ ኣብ በርን ክትርጉም ከለኹ ዝረኣኽዎ ግን I don't know ከምኡ ድዩ ኣይኮነን። እንተ ደኣኒ እቲ ሰብ ናብዚ ንክመፅእ ናይ ግድን ኮይኑ፣ ንኣብነት ንስኻ ሕጂ ዝኣልየካ ሰብ እንድሕር ዘይብልካ፣ ከም ኣብነት ንስኻ ሕጂ እንተ ደኣ ሓሚምካ ኮይንካ እሞ እንተ ደኣኒ እቲ ሰብ ዝመፅእ ንዓኻ ክኣልየካ ዝኽእል እንድሕር ኮይኑ፣ እንተ ደኣ ካልእ ተኽእሎ ዘየሎ፣ ምናልባት ተኽእሎ ወይ ከዓ እቲ ሰብ ዝመፅእ ማለት እዩ። እቲ ሰብ ዝመፅእ በይኑ እንድሕር ኮይኑ፣ ክኣልዮ ዝኽእል ሰብ እንድሕር ዘይኮይኑ፣ እንተ ደኣ ክተረጋግፅ ክኢልካ፣ ምናልባት ብሂውማኒቲ ምክንያት ነቲ ሰብ ከምፅዎ ክእሉ ኮኑ። ግን it's not easy ንኸፍቅዱልካ። ግን ብዙሓት ትሕቲ ዕድመ ኣብዚ ዝመፁ ድሓር ኣብዚ ይፀንሑ፣ ብገለ ምስ ተዋሃቦም ስድሮም ከምፁ ዝሓቱ ኣለዉ። ቅድም ከምኡ ይትርጉም ነይረ፣ ግን ንስድራኻ ክተምፅኦም ብዙሕ ተኽእሎ የለን እዩ ክብልዎም ዝሰምዕ ኣነ። እንድዒ ካብቶም ካልኦት ዝፈልጦ እንተለዎም። ምናልባት ኣነ ከምኡ ደምፀአ ሰብ ርኢ ኣለኹ። እዚ ግን ክብል ከለኹ ትሕቲ ዕድመ ኮይኑ ዘይኮነሲ ልዕሊ ዕድመ ኮይኑ ኣብዚ ዓዲ ግን ስድርኡ ከምፅእ ስለ ዝደለየ እቲ ወረቃቅቱ ብሓንሳብ ኮይኑ ምስኡ ኣጋጣሚ ርእየት ወረቃቅቲ ብጣዕሚ ብጣዕሚ ከቢድ ዝኾኑ ሕቶታት እዮም ዝሓቱኻ ኣብዚ ስድራ ንክተምፅእ ማለት እየ። እዚ ድማ እንታይ ማለት እዩ? እቲ ሰብ ከም ዝሰርሕ፣ ወላ ክመፅእ ከሎ ከማን እቲ ሰብ እቲ ስድራካ ክመፅእ ከሎሲ ንክበፅሓካ ደኣ እምበር ክቕመጥ ዘይኮነ ካብ መጀመሪኡ ኣብቲ ናቶም ከም ዝረኣናዮ ከምኡ እዩ ዝብል። እዚ ከ እንታይ እዩ? እቶም ስድራካ ክርእዩካ ክመፁ ክእሉ እዮም። እስኻ ምናልባት ሽግር ኣለካ፣ ዓድካ ክትከይኣቱ ትኽእል ኢኻ። ስድራካ ግን ንክርእዩካ እንድሕር ኮይኖም ፍቓድ ንክህቡካ ተኮይኖም ከምዚ ናይ ቱሪስት ቪዛ ማለት እዩ። ከምኡ እዮም ዝህብዎም። ነዚ ክህቡ ከሎ ግን ካባኻ ብዙሕ ነገር መረጋገፂ ዝሓቱ። ምስ መፀ ናይ ክራንካስ እዩ፣ መቐመጢ ኣለካ ድዩ፣ ብዙሕ ብዙሕ ነገር። ሕጂ እንታይ ክብል ደለ እየ፣ ነቲ ዝሰርሕ ሰብ ከማን ዋላ መሰሉ እንዳኾነ ከሎ ስድሩ ከምፅእ ሲ ብጣዕሚ ብዙሕ ዝኾነ ከቢድ ሕቶ እዮም ዝሓቱ። እንኳን ትሕቲ ዕድመ ኮይኑ እሞ እሱ ኣብ ሶሻል ኮይኑ ነብሱ ዘይከኣለ እሞ ከዓ ካልእ ሰብ ከምፅእ ከሎ ኣነ ባዕለይ እስካ ሕጂ ኣይጋጠመትንን። ቀልጢፎም እዮም ዝነፅግዋ። ሓደ ኣጋጣሚ ሓደ እየ ሰሚዐ ከምኡ ከምፅእ ደልየ ኢሉ። እዛ ዝበለታ ፌበን ዓንተወይ ዓባይ ነጥቢ እያ። እንታይ እዩ እቲ ሰብ ምናልባት ናይ ሕክምና መረጋገፂ ምስ ዝህልዎ እዛ ዝበለቶ፣ ንኣብነት እዚ ሰብ እዚ ትሕቲ ዕድመ እዩ ግን ናይ ጥዕና ፀገም ምስ ዝህልዎ እሞ ኣላይ ምስ ዘይህልዎ እዚኣ ከም ኣውስናሚ ወይ ከዓ ብፍሉይ ክሳይ ክርእይዎ ክእሉ፣ ከም ፍሉይ ኬዝ ሪኦም ክሰግብሮ ክእሉ። ኣየለን ግን እሱ ናቱ ዕቁባ ኣሎ ገብር እምበር ልዕሊ 18 ዝኾነ ሰብ ከምፅዎ ኣይንፍቀድን ኢሎሞ። እሱ ከዓ ጥዑዩ ማለት ሲ ጥራሕ ናፍቆት ስድርኦም በይኖም ስለ ዘለዉ ኣብ ዓዲ ደኣልዮም የለን ስለ ዝበለ እዩ ከምፅኦም ሓሲቡ። ኣብኡ ከለዉ ኣይፅንሑን ኣይፍቀደካን ኢሎሞ። ስለዚ ኣነ ባዕለይ ኣብ ከም ዘለዮ ሰብ ሞያ ኣይኮንናን ኣብዚ ሞያ እዚ፣ ግን ንዓለይ ኣነ ባዕለይ ከምኡ ኣይጋጠመኒ። ኣብዚ ንኣብነት እቲ ኣገዳሲ ነገር እንታይ እዩ? ፌቨን ሶሪ፣ ኣብዚ ንኣብነት ከም ቱሪስት ኮይኖም ሓደ ዘምፅአ ሰብ ይፈልጥ እየ፣ ግን ከምዚ ናትናኤል ዝበሎ እቲ ንሶም ዝሓትዎ ሕቶታት ብዙሕ እዩ። ዘፍቅዱልካ ን30 መዓልቲ ጥራይ እቲ ሰብ ምሳኻ ክቅኒ ማለት እዩ። ኣብ ልዕሊኡ 30 መዓልቲ ዶ 3 ወርሒ? 30 መዓልቲ፣ ወርሒ፣ ሓንቲ ወርሒ። ካንቶን ክፈላለ ክእል እዩ። ኣብዛ ሕጂ ካብ 3 ወርሒ ኣሎ ከም ዝበለቶ ፌቨን። ልዕሊኡ ከዓ እንታይ ይሓትዮም ንሶም? ንኣብነት ኣብ ባንክ ኣካውንት ናትካ ስራሕ ጥራይ ዘይኮነ ልዕሊ 30,000 ገንዘብ ክህልወካ። ያ ቀፅሊ ሕጂ። እወ፣ ምክንያቱ ኣብዚ መፂኡ ሰብሲ ድሓር ከምዚ ካብ መንግስቲ ተፀባይ ክኾን ኣይደልይዎን እዮም። እሱ እዩ እቲ ፀገም። ሕጂ ብዙሕ ነገር ክተማልእ ኣለካ። እወ ከምቲ ኩሉ ንሳቶም ዝበልዎ that's why it's not easy ሰብ ንክተምፅእ። ግን እታ እንታይ ክብል ዝደሊ ኣይከውንን እዩ ከዓ ክንብሎ ኣይንኽእልን ኢና። ምክንያቱ ካብ ኬዝ ናብ ኬዝ ስለ ዝፈላለ እታ ዝበለፀት ነገር ምሕታት እዩ። ምክንያቱ ናትካ ኬዝ ምናልባት ፍሉይ ክኸውን ይኽእል እዩ። ምናልባት ያ ዝኾነ ነገር ሓንቲ ክልተ ነገር ክራይቴርያ ክህሉ ይኽእል እዩ። ኦኬ እሞ በዚ እንተሕር ኮይኑ ክነምፃልካ ንኽእል ኢና በዚ በዚ ክብሉካ ስለ ዝኽእሉ ሕጂ ምሕታት እዩ። እቲ ፀገም ኣብ ስዊዘርላንድ እንታይ እዩ? ሓደ ሓደ ንፁር ሕግታት ኣሎ። ከምዚ ሕጂ ዝበሎ 10 ዓመት ክትከውን ኣለካ ኣብ ስዊዘርላንድ ዜግነት ንክትሓትት። ግን ካልእ ከዓ ኣሎ ከምዚ ንፁር ዘይኮነ ካብ ኬዝ ናብ ኬዝ ዝፈላለ። ስለዚ ምሕታት ሲ ኩሉ ግዜ ኣገዳሲ እዩ። Gesuch ምግባር ከምዚ ሕቶ ምቕራብ ማለት እዩ። ኦኬ፣ ካልእ ሕቶ ኣሎ ድዩ ነዚ ዝምልከት? ኦኬ፣ ተዘሎ ካልእ ድሓር እንድሕር መፂኡ እቲ ሕቶ ከማን ክትሓቶ ትኽእሉ ኢኹም። ኣብ ዜግነት ምውሳድ እንድሕር ኮይኑ ሕጂ 10 ዓመት እዮም ገይሮሞ ዘለዉ። ቀደም 12 ዓመት እዩ ነይሩ ኣብዚ ዓዲ ክትቅመጥ ኣለካ። እዚ ገማ እዚ ከማን ኣብዚ ኣሎ እቲ ሊንክ ዋላ ድሓር ከእትዎ ክእል እየ ኣብቲ ቻት። 10 Jahre in der Schweiz ዝብል ኣሎ፣ 10 ዓመት ኣብ ስዊዘርላንድ፣ ሰለስተ እንተወሓደ drei in den letzten 5 Jahren vor Einreichung des Gesuchs, also 10 ዓመት ኩሉ ኩሉ ኣብ ስዊዘርላንድ ንኣብነት 15 ክኸውን ይኽእል እዩ፣ ግን ምናልባት 2 ዓመት ኣብ ስዊዘርላንድ ከለኻ ግን ኣብ ካልእ ሰሪሕካ ክትከውን ትኽእል ኢኻ፣ ወይ ኣብ ጀርመን ከድካ ሰሪሕካ ክትከውን ትኽእል ኢኻ። እተን ዝሓለፋ 3 ዓመት መወዳእታ ዓመት ግን ኣብ ስዊዘርላንድ ክኸውን ኣለዎ እዮም ዝብሉ። Und C ክህልወካ ኣለዎ ተቐድም ዝበልናያ። ኣብ B ከለኻ ዜግነት ክትሓትት ኣይትኽእልን ኢኻ። C ክህልወካ ኣለዎ። ቀደም ከመይ ነይሩ? ኣብዚ ዓዲ ዕትው ምስ በልካ ድሕሪ 12 ዓመት ብዘየገድስ እንታይ ወረቐትካ ዜግነት ክትሓትት ትኽእል ነርካ። ሕጂ ግን C ክህልወካ ኣለዎ። ንሲ ከዓ ክተማልእ ንክትወስድ ክተማልኦ ዘለካ ነገር ቅድም ተዛሪብናሉ ኢና። እሱ ኩሉ ኣማሊእካ C ሒዝካ እንተ 10 ዓመት ኣብዚ ዓዲ ተቐሚጥካ ክትሓትት ትኽእል ኢኻ። ንቆልዑ ከዓኒ ካብ 8 ስጋብ 18 ዓመቶም ዕፅፊ ይሕሰበሎም ማለት እዩ። ግን እንተወሓደ ዓመት ኣብ ስዊዘርላንድ ተቐሚጡ ክኸውን ኣለዎ። ኖ፣ ሓደ ዓመት ኣይኮነን፣ 5 ዓመት ኣብ ስዊዘርላንድ ተቐሚጡ ክኸውን፣ 6 ዓመት ሶሪ። ሕጂ እንተ ደኣ ወዲ 8 መፂኡ ቆልዓ፣ ድሕሪ ኣብ 13 ዓመቱ ምሽ 5 10 ዓመት ክኾን ኣለዋ፣ ክሓትት ኣይክእልን እዩ። እንተወሓደ 6 ዓመት ኣብ ስዊዘርላንድ ተቐሚጡ ክኸውን ኣለዎ እቲ ቆልዓ። ርዱእ ድዩ? የፕ። ኦኬ፣ ያ። ግን ሕጂ ቆልዓ ኣብዚ ዓዲ እንድሕር ተወሊዱ፣ ንኣብነት ሕጂ ኣብዚ ዓዲ ተወሊዱ ወዲ 9 ዓመት ክኸውን ከሎ ወይ ጓል 9 ዓመት ክሓቱ ክእሉ እዮም ማለት እዩ። ምክንያቱ እተን መጀመርታ 8 ዓመት 8 ዓመት እየን። እቲኣ ሓንቲ ዓመት ካብ 8 ስጋብ 9 ግን ሓንቲ ዓመት 2 ዓመት እያ ትሕሰበሎም። ስለዚ ኣብ 9 ዓመቶም ዜግነት ክሓቱ ክእሉ እዮም። ኦኬ፣ እቲ ሕጊ እሱ እዩ። ቅድም ነጊረኩም እየ C-Bewilligung። ሕጂ F እንድሕር ኮይኑ ቅድም ነጊረኩም እቲ ፍርቂ እዩ ዝሕሰበልካ። እታ F ዝነበረታ ግዜ N ዝነበረካ ግዜ ከዓ ኣይሕሰበልካን እዩ። እቲአን 10 ዓመት ሲ ካብተን B ዝወሰድካለን እዋን እዩ ወይ ከዓ ካብ F ዝወሰድካሉ እዋን ኮይኑ ግን እቲኣ F ዝነበረካ ግዜ ፍርቂ ይሕሰበልካ ማለት እዩ። It's a bit complicated. I don't know እንድዒ ኩሉ ርዱእ ድዩ? ሕቶ ተለኩም ግን ሕተቱ። ያ ጉድ። ሰላም፣ ኣነ ንእሽተይ ሕቶ ኣላትኒ ብታ ናይ ሕራ። እወ፣ ያ። እቲ ከተማልኦ ዘለካ ካብ B ማለት እዩ፣ ካብ B ኖርማል ናብ C ከተማልኦ ዘለካ እንታይ ዓይነት ፎርም እዩ ዝምላእ ወይ ከዓ እንታይ ዓይነት ሕግታት ከተማልእ ኣለካ? ወይ ኣብ ሊንክ ክሰድለይ ትኽእል ንዓይ ወይ ኣብዚ ናይ ግሩፕ ክሰድዮ ትኽእል? ክሰዶ ክእል እየ። ደንጊኻ ኣቲኻ መስለኒ። ኤኒወይ ነቶም ደንጊኹም ክሰድለይ ጥራይ እምበር። ኦኬ። እቲ ሊንክ ክሰደልኩም እየ። ነቶም ደንጊኹም ዝኣተኹም ከዓኒ ሪኮርድ ንገብሮ ኣለና እንዶ ዳሕራይ ኣብቲ ግሩፕ ክንሰዶ ኢና። ነዚ ናይ ሎማዓንቲ ዲስካሽን ሪከርድ ንገብሮ ኣለና። ድሓር ኩሉ እንደገና ናብኡ ክንሰዶ ኢና። እቶም ደንጊኹም ዝኣተኹም እቲ ከም ዝበልካዮ ከዓኒ እታ ሊንክ እውን ኣብኡ ኣብቲ ግሩፕ ቻት ክትሰዳ ትኽእል እያ ድሓር ፌቡ ማለት እዩ። ኦኬ። ኦኬ፣ ታንክ ዩ። ምናልባት ከይሓለፍናያ ከለና ኣብ እንድሕር ክስታይ ተኮይና፣ ኣብርሀት ሓቲታ ስድራኻ ማለት ኢንቪቴሽን ጌርካ ከተምፅእ ሲ እንታይ የድሊ ኢንፎርሜሽን ክትህቡና እንተትኽእሉ፣ ፓስ እንተለካ ሲ ስድራኻ ብኢንቪቴሽን ከተምፅእ ትኽእል ዶ ኢላ ኣላ። ግን ኣቐዲምኩም ጠቂስኩሞ ነይርኩም መስለኒ፣ ምናልባት ተወሳኺ መብርሂ ዘድልያ ተኮይኑ። ፓስፖርት ናይ ስዊዝ ማለት ድዩ? ፓስ ተለካ ወይስ እንታይ? ሶሪ፣ እወ። እወ፣ ኢንቪቴሽን ክትገብር ትኽእል ኢኻ። ከቢድ እዩ ቪዛ ንክህብዎም፣ ምክንያቱ ኩሉ ግዜ ይፈርሑ ስለ ዝኾኑ ናብዚ ንከይተርፉ። ግን ከምቲ ቅድም ሲሻይ ዝበሎ ቀዳማይ ነገር ገንዘብ ኣብ ባንካ ክህልወካ ኣለዎ። 20,000፣ 30,000 ከምዚ ከም ውሕስነት ማለት እዩ። ጃስት ነቲ ሰብሲ ገለ እንተኮይኑስ ኣብዚ እስኻ ክትኣልዮ ትኽእል ኢኻ ወይ ክትሽፍነሉ ትኽእል ኢኻ ወፃኢታቱ። እስኻ ካብ ገበን ነፃ ክትከውን ኣለካ። ክራንከንካሰ፣ ሕማም ገና ገዛ እኹል ክህልወካ ኣለዎ። ክራንከንካሰ ክትከፍለሎም ክትክእል ኣለካ። ናብዚ እንድሕር መፂኦም ተሓሚሞም ብኡ 20 30,000 ዝበሃል ተሓሚሞም ምናልባት ክትሽፍነሎም ክትክእል ኣለካ። ግን ኢንቪቴሽን ክትገብር ትኽእል ኢኻ። ኣለዉ ዝመፁ ብኢንቪቴሽን። እወ፣ ሕጂ እቲ ሕቶይሲ፣ ሶሪ፣ ሰምዑኒ ኣለኹም? ካበይ በየን ኢኻ እቲ ፕሮሰስ ክትጅምሮ ትኽእል? ብገማይንድ ዲኻ፣ ኢሚግሬሽን ዲኻ ትኸይድ? ካበይ ኢኻ ትጅምሮ? ቅድም ሚግሬሽን ኢኻ ትገብሮ። ግን ሚግሬሽን ሽዑ ካብ ገማይንደ እዝን እዝን ወረቐት ኣምፅልና ክብሉኺ እዮም። ኦኬ። ያ፣ እቲ ሕቶ ግን ኣብ ሚግሬሽን ኢኻ ተቕርብሎ። ያ፣ ግና ያ። ታንክ ዩ። ኦኬ፣ ንቐፅል በል። ኦኬ። ያ፣ ናይ ዜግነት ምውሳድ እዚ እዩ ነይሩ። ኣሚን ንዜግነት ምውሳድ ከማን ድሓር ብዙሕ ነገር ክተማልኦ ዘለካ ነገር ኣሎ። ምናልባት ናትናኤል ሞር ክነግረና ክእል ይኸውን። ኣነ ዜግነት ካብ ዝወስድ ዳርጋ 30 ዓመት ገይሩ እዩ። I don't know exactly ሕጂ እንታይ ከም ዝሓቱ። ግን ናትናኤል ኣሎ ድዩ? ኣለዋ መስለኒ። ፌቤ፣ ቅድሚ ምስጋርና ዝናብ ሕቶ ኣለኒ ትብል ኣላ። እዋ። ቀፅል ዝናብ። ከመይ ምሲኹም? ከመይ ምሲኹም? ሰላም። ሰላም ኩላትኩም ናይዚ መደብ ኣዳለውቲ ከመስግነኩም እየ ዝፈቱ። መጀመርያ እታ ክሓታ ደልየ ዘለኹ ሕቶ ምናልባሽ ምዚ ምቅያር ምናልባሽ ደይትተኣሰር ክትከውን ትኽእል እያ ወይ እውን ክትምለሰለይ ደይ ክትከውን ትኽእል እያ። ግን እንታይ ኢለ ነይረ ኣብቲ ብፅሑፍ ከማን ሓይተያ ፀኒሐ፣ ተደኣ ሰብኣይካ ወይ ከዓ ሰበይትካ ተደኣ ኣምፂኻዮ ካብ ዓዲ ካብ ኤርትራ ተደኣ ኣምፂኻዮ እሞ እቲ ወረቐት ብናትካ ምሽ ይወስድ። ሕጂ ብናትካ ምስ ወሰደስ ከማኻ ድዩ ኮይኑ ዘሎ ሕቶ ዕቑባ ተቐቢሎሞ ወላስ ከምቲ ካልእ ብኡ ከይዱ ዓዱ ክበፅሕ ይኽእል ድዩ? እሱ ክፈልጥ ደልየ። ክምለሲ ማለት ክበፅሕ በፂሑ ዓዲ ከም ዘለዎ ድዩ ድሕሰብ ወላስ ከምቲ ንስኻ ዕቑባ ሓቲትካ ድተቐበሉካ እዩ ክብል ደልየ ነይረ። የቐንየለይ። So እንተ ደኣ ብዕቑባ ኮይኑ መፂኡ በቲ ናትካ B እንድሕር ወሲዱ ኮይኑ ዳን እቲ ናትካ ዕቑባ ከም ናትካ ዕቑባ እዩ ተዋሂብዎ ዘሎ። ኣዝዩ ኢሉ ገሊኦም ኣለዉ ከምዚ ብስራሕ ሰሪሖም ብካንቶን ኣንስቶም ዘምፅኡ ኣለዉ ወይ ሰብኡተን ዘምፅኣ። ሰሪሕካ ባዕልኻ ክትክእል እንተኮይንካ ኣብኡ B normal ክህብዎ ክእሉ እዮም። ኣለዋ ከማን ዋላ ብናተን ፓስፖርት ገይረን ዝንቀሳቐሳ። እሱ ሕጂ B normal ክኸውን እዩ። ኖርማል እቲ ሰብ ግን Familiennachzug ክብል ከሎ ንበርን ክሓትት ከሎ ሰበይተይ ወይ ሰብኣይ ኣምፁለይ ክብል ከሎ ናትካ B እቲ ንዓኻ ዝሃቡኻ ዕቑባ እዮም ዝህብዎ። ተረዲኡኪ? ስለዚ ከም ናትኪ እዩ፣ ክንቀሳቐስ ኣይክእልን እዩ፣ ንዓዲ ክኸይድ ኣይክእልን እዩ። እንተ ደኣኒ ብናይ ብስራሕ ኮይኑ መፂኡ ግን ሰሪሑ እቲ ሰብ ተመርዕዩ ከም ብሓድሽ ተመርዕዩ፣ ሕጂ ንኣብነት ኢትዮጵያ ከይዱ ሰብ ተመርዕዩ ኣምፂኡ ግን እቲ ሰብ ብመርዓ ስለ ዝመፅእ ዘሎ ያ ነፃ እዩ። የቐንየለይ። ቤተ ገንዘብኪ። ይቕረታ ግን ኣብኣ ንእሽተይ ዘይበረትለይ ነገር ኣላ። ኣነ ንባዕለይ ከምኡ ሕጂ ሰምፃ ፕሮሰስ ኣሎ። ድሕር ዳ ኣነ እዚ ብናተይ B ተቐቢላ፣ ብናተይ B ተቐቢላ ማለት እዩ። ልክዕ ሰሪሐ ድምፃ ዘለኹ ቅድሚ ሕጂ ተመዝገበትኒ ነይራ። ሰሪሐ ድሕር ዳ እቲ ኣብዚ ዓዲ ብናተይ B ተወሲዳን እቲ ድሕር ዳ ብናታ ድሕር ዳ ኣትያን እቲ ፍልልይ ከመይ እዩ ማለት ብናታ ኬዝ ተገይራቶን ብጀካ እቲ B normal ድበሃል፣ B normal ድበሃል መጀመርያ እቲ ምስ በልካ ብኸም ድሕሪኡ ግን ንስኻ ክትቅይሮ ትኽእል። ናታ ኬዝ እንድሕር ሓቲታ ማለትካ ድዩ? ኣብኡ ፍልልይ ክፈጥሮ። ያ፣ ከምቲ ቅድም ናትናኤል ዝበሎ እዩ። ናታ ክትሓትት ትኽእል እያ፣ መሰል ኣለዋ ዕቑባ ናብዚ ዓዲ ክትሓትት። ግን ክነፅግዋ ክእሉ፣ F ክህብዋ ክእሉ፣ ናታ ወረቐት ትወስድ ኣላ ማለት እዩ። ወይ ከዓ ብናትካ እንድሕር ኮይኑ ብናይ ሰብኣይ እንድሕር ኢላ ግን ከምቲ ናትካ ወረቐት B ናይ ስደተኛ እንድሕር ኣለካ ኮይኑ B ናይ ስደተኛ ወሃባ ብናትካ ማለት እዩ። ተረዲኡካ? እሳ ግን ተሓቲታ ናታ ዕድል እዩ። ያ። ዓንቶ ኣስፍሕ ኣቢልና ገሊፅናያ ነርና እንዲና። እታ ሓንቲ እዋ እታ ሓንቲ ሓደ ሓደ ግዜ ከብል ዝኽእል ክቕይሮ ዝኽእል ነቲ ነገር እንታይ እዩ? ንኣብነት ሕጂ ሓንቲ ሰብ ትመፅእ ብናይ ሰብኣያ ወረቐት ትወስድ እንተ ደኣኒ häusliche Gewalt ዝበሃል ኣሎ፣ ቤታዊ ግፍዒ ድዩ ዝበሃል? ዘቤታዊ ዓመፅ፣ ዘቤታዊ ዓመፅ። ዘቤታዊ ዓመፅ፣ ሶሪ፣ ዘቤታዊ ዓመፅ ኣሎ ዝበሃል። እንተ ደኣ ከምኡ ኣጓኒፉ እሞ ብኡ ምኽንያት እሳ ካብ ገዛ ወፅያ ወይ ተጋዲፎም ደን እሳ ዕቑባ ናታ ክትሓትት ትኽእል እያ እንተ ደኣ ምኽንያት ኣለዋ ማለት እዩ። ወይ ከዓኒ ብኡ ምኽንያት እንተ ደኣ ካብ ገዛ ወፅያ ቀልጢፎም ንዓዲ ክተመለሲ ኣይብልዋን እዮም። ከምዚ ይረአ እዩ እቲ ኬዝ። ግን ብዘቤታዊ ዓመፅ እንተኮይኑ፣ ምክንያቱ እንተ ደኣ ዘቤታዊ ዓመፅ ኮይኑ ናይ ግድን ምስ ሰብኣይ ክተቐመጥ ዝብላ ሕጊ የለን። ኦኬ፣ ሶ እታ ሰብቲኣ እሞ ኣነ ብሰብኣይ ደልየ እምበር ኣነ ናተይ ኣለኒ እንድሕር ኢላ ክትሓትት ተኽእሎ ኣሎ። ኣነ ዝፈልጦ ሰብ ኣሎ ከምኡ ዝገበረት ማለት እዩ። ዘቤታዊ ዓመፅ ስለ ዘጓነፈ ከም ብሓድሽ ከይዳ ናታ ዕቑባ ሓቲታ ብናታ ሂቦማ ማለት እዩ። ካብ ኬስ ናብ ኬስ ስለ ዝፈላለ እቲ ኣገዳሲ ዝኾነ ናብቶም ጠበቃታት ከድካ ምሕታት ማለት እዩ። ከምዚ እቲ ኬዝ ከም ዝበልክኹም ነፍሲ ወከፍ ኬዝ ዲፍረንት እዩ። ዶክተር ዳንኤል፣ ሕቶ ነይርኒ ኢልካ ነርካ። ከመይ ውዒልኩም? ሰላም። ሰላም። ፅቡቅ መብርሂ እዩ። ገሊፅክዮ ክትኮን ትኽእል ፌበን፣ ምናልባት ይዕር ዘይበርሃለይ ክኸውን ይኽእል እዩ። ገለገለ ሕቶታት ኣለዋኒ። ንኣብነት ኣብቲ ናይ F ፖለቲካ ዘለዎ ሰብ ኣብዚ ውላድ ምስ ወለደ፣ ሕጂ ኣነ ኮይኑ ስማዓኒ እቲ ስራሕ እንድሕር ሃልዩ ብዙሕ ዘሸግር ኣይኮነን። በቲ ስራሕ ብዙሕ ነገር ለውጢ ስለ ዝመፅእ ኣብቲ ኢንቴግሬሽን ኣብኡ ብዙሕ ኣይፀቐጥኩሉን። ንኣብነት ኣብ ገለገለ ግን ስራሕ ዘይብሉ ነዊሕ ዓመት ክፀንሕ ይኽእል እዩ። ንኣብነት F ፖለቲካ ዘለዎ ናብኡ ገይሩ እዚ ቆልዑ እንድሕር ወሊዱ እቲ ቆልዓ ኣብ ክንደይ እዩ ዝቕየረሉ? እቲ መሰጋገሪ ንኣብነት F ፖለቲካ ሰብ ዘለዎ፣ I mean F ፖለቲካ ሰብ ዘለዎ እቲ ስድርኡ ወይ ወላ ወይ ኣቦኡ ወይ በቲ ናቱ ዝወሰዶ ማለት እዩ። እዚ ሕጂ ነዊሕ ዓመት ንኣብነት ድሕሪ 10 ዓመት፣ 10 ገለ ዓመት ድሕሪ ዘይሰርሕ ተኮይኑ ስድራ፣ እቲ ቆልዓ ብከመይ እቲ ዝሰጋገር ኣብቲ ናይ ወረቐት ማለት እዩ፣ ካብ F ናብ B፣ ካብ B ናብ C፣ ካብ C ናብ ዜግነት ማለት እዩ። እዚኣ ቀዳመይቲ። ከምቲ ኣነ ዝፈልጦ እንዳ ከዓ ናትናኤል ምናልባት ክትውስኸለይ ትኽእል ኢኻ። እቲ ቆልዓ ብስድሩ እዩ ዝኸይድ። እንተ ደኣኒ ሞያ ክመሃር ጀሚሩ፣ እቲ ሞያ ምምሃር ት lehre ዝብልዎ ኣብዚ ወይ apprendistato ዝብልዎ ከም ስራሕ ስለ ዝሕሰብ ኣብኡ ተኽእሎ ክህሉ ይኽእል እዩ። ነቲ ቆልዓ ኣብ 15 ገሊኦም ዝጅምሩ ሞያ 15፣ 16 ኣብኡ ሽዑ ክሓትት ትኽእል እዩ፣ ከም ስራሕ ስለ ዝሕሰብ ማለት እዩ። ደሞዝ የእትሎ ንእሽተይ፣ ናቱ B ንክቕይሩሉ ክሓትት ትኽእል እዩ። ሓደ ፋሚሊ ኣለዉ ዝፈልጦም፣ F humanity እዩ ወረቐቱ፣ ኣዲኡ ከምኡ። ኣብ lehre ምስ ጀመረ ግን እቶም ሚግሬሽን ባዕሎም ክትሓትት ትኽእል ኢኻ፣ እሱ ምስ ሓተተ እወ B ክትሓትት ትኽእል ኢኻ ኢሎሞ። ግን እቲ B ናይ ሃገርካ ስለ ዝኾነ ካብ ናይ ኤርትራ ኤምባሲ ወረቐት ኣምፅእ ኢሎሞ፣ ማለት ፓስፖርት ኣምፅእ ኢሎሞ። ግን ኣብቲ ኩነታት ናይ apprendistato ወይ ሞያ ክመሃር ምስ ጀመረ ኣሎ ተኽእሎ ንክቕይር ወረቐቱ። ቅድሚኡ ግን ብስድሩ እዩ ዝኸይድ፣ ከምቲ ኣነ ዝፈልጦ። ናትናኤል እንታይ ትብል? ከም ዝበለቶ እቲ ዓንት ወይ ዝበለቶ እቲ ናይ ቆፃፅራ ግዜ ኣሎ ትፍለልይ። ሕጂ እሱ እንታይ ማለት እዩ? ንኣብነት እቲ F ፖለቲካ ከለካ እቲ ቆልዓ ይፀንሕ እሞ ምሳኻ ከም ስድራ ይድወስድ። ዳሕራይ ግን ኣብቲ 15 ዓመት ምስ ገበረ እሱ ዕፅፊ ድሕሰበሉ ከምቲ ዓንት ዝቆፀረቶ። ሽዑ እቲ ግዜ ኣብ 10 ዓመት ክቅየረሉ ዝግብኦ ዝነበረ፣ ንኣብነት ሕጂ ካብ B ናብ C ክቅየረሉ ዝግብኦ ዝነበረ፣ እሱ ግን ዕፅፊ ስለ ድሕሰበሉ ነቲ ቆልዓ እሱ ቀልጢፉ ክወስድ ይኽእል እዩ ማለት እዩ። እታ ፍልልያ ሕጂ ናብ C ከማን ንክቕየር ዕፅፊ ይሕሰበሉ እዩ? እወ፣ እሱ ወይስ ንዜግነት ጥራይ እዩ? ቆልዓ ሞያ እዛ ዝበልካዮ ሞያ እንድሕር ብሕልፊ ኣትዩ ከም ስራሕ እዩ ዝሕሰበሉ ንዕኡ። እሱ እቲ ምናልባት ጌጋ ክልኣለይ ምሻሎ ከበለ ሰብ ሞያ ኣይኮነን ኣብቲ ክሳይ ምናልባት ጌጋት ኩሉ ክእል እዩ። ግን ኣነ ከም ዝፈልጦ ዋላ ከም ዝተዓዘብኩ ኣብ ሓደ ቦታ ኣጋጢምኒ እቲ ቆልዓ ሲ F ኣለዎ እሞ ከምዚ ኣሸጊርዎ ኢላ ኣደ ሓቲታ ማለት እዩ። ስለዚ ሽዑ ምስ ረኣይዎ ናይቶም ስድራ F ፖለቲካ ዘሎ ሽዑ ካብታ ሶም ዝወሰዱላ እዋን ተጀሚሩ ነቲ ቆልዓ ልክ ከም ዝበልና ኣብቲ ቆልዓ እቲ ክሳይ እቲ ግዜ ብዕፅፊ እዩ ዝኸይድ ዝቁፀር። ስለዚ ኢላቶ እቲ ቆልዓ ገና ኣይመልአን ኣሎ ስለ ዝበለቶ እቲ ቆልዓ ፀኒሑ ግን ብዝኾነ ድሕሪ ሓደ ዓመት ግን ክሓትት ትኽእል ተባሂሉ እቲ ቆልዓ በይኑ ናብ B ቀይረሉ ይኽእል እዩ ማለት እዩ። ሓፂሩ ምስቲ ሞያ ዝተሓዝ ኣብቲ ናይ ቲንኤጅ ዕድመ ስለ ዘሎ ማለት እዩ። እቶም ንኣሽቱ ህፃናት ግን ልክዕ ምስቲ ናይ ስድራ እዮም ዝኾኑ ዘሎ ማለት እዩ። ኣብ ሞያ እውን ኣብ ስራሕን ኣብ ገለን ስለ ዘይሳተፉ፣ ምክንያቱ ክንዲ ሰብ ኮይኑ ሲ ክሳተፍ ክሰርሕ ስለ ዝጅምር ዘሎ ንዑ ከም ስራሕ ይሕሰበሉ ዘሎ ማለት እቲ ሞያ፣ እቲ ናይ ሞያ ናቱ ወረቐት ክቅየር ይኽእል እዩ። ናቱ ገለ ቆልዑት ኣለዉ ናይ ብሓቂ ዝሽገሩ ክገሹ ኣይክእሉን ብሰንኪ ወረቐቶም። ኣብ ከምዚ ፍሉይ ኬዝ ዝገብርሎም ነቶም ቆልዑት ማለት እዮም። ፅቡቅ። ካልኣይ ትሕቶይ ከዓ እዚ permesso B ዘለዎም እቲ ከምዚ ዓንቶ ዘለና እቲ ዝሰርሕ ውልቂ ማለት ኣብ ፋሚሊ ሕጂ ዝዛረብ ኣለኹ። እቲ ንኣብነት ኣነ permesso B ተልዩኒ ድሕር ኣብ ስራሕ ዓለም ኣትየ ምናልባት ቀለለ ይኸውን እዩ ሓትት ከም ኩነታቱ። ካልእ ግን ማለት ኣነ ዝሰርሕ ወይ በዓልቲ ቤተይ ትሰርሕ፣ ኣነ ዘይሰርሕ ድሕር ኮይነ ካብቲ ሶሻል ኤይድ ዝበሃል ወይ ካብቲ ማሕበራዊ ደገፍ ነፃ ኢና ክልቴና። ግን ሓዴና ድሕር ዘይንሰርሕ እንተኮይና permesso B ግን ኣለና፣ እቲ ዕድላት ናይ ምቕያር ከመይ እዩ? ካብ ናብ C ናብ ናሽናሊቲ ናብ ዜግነት ማለት እዩ ኣለዎ ድዩ? ዝቐፀልዎ ነቲ ዘይሰርሕ ሰብ ማለት እዩ። ኖ፣ ጥራይ እስኻ ነብስኻ ክኢልካ ካብ ሶሻል ነፃ ኩን። ናይ ግድን ሰበይትኻ ክትሰርሕ ኣለዋ ማለት ኣይኮነን። ግን እቲ ቋንቋ ክትክእል ኣለዋ። ካብ መንግስቲ ከዓ ሓገዝ ተቐበልቲ ክትኮኑ የብልኩምን። መወዳእታ ሕቶይ፣ ኣብቲ B ዘለዎም ናይ ቆልዑ ፅቡቅ ጌራ ንፅረትለይ፣ ቆልዑ ኣብ 9 ዓመት ዝበፅሐስ ዳብል ዝተሰወልተ ሓንቲ 10 ዓመት ስለ ዝኣኸለ ዜግነት ክወሃቦም ይኽእል እዩ ድያ ሓቂ ኢልክኒ። እዚ ግን ዋላ እቲ ፋሚሊ ይስራሕ ኣይስራሕ ብዘየገድስ ድዩ፣ ዋላስ እቶም ፋሚሊ ከምዚ ዝዓንቶ ኣቕዲምና ዝበልናዮ ካብቲ ሶሻል ካብቲ ማሕበራዊ ሓገዝ ነፃ ክኾኑ ኣለዎም? እወ፣ ሕጂ እሱ ካብ ቦታ ናብ ቦታ ፈላለ እዩ። ምክንያቱ እቲ ዜግነት ዝህበካ እቲ ሃገር እንድዩ፣ ግን እቲ እንታይ እዩ ዝበሃል፣ einbürgern ዝገብረካ፣ እቲ እንታይ ይበሃል፣ einbürgern፣ ስዊዛዊ ንክትከውን ዜጋ ዝህበካ ሃገር ኮይኑ፣ ግን እቲ ዓዲ ትቕመጦ፣ ንኣብነት ሕጂ ዙሪክ እንድሕር ኮይኑ፣ ወዲ ዙሪክ እንዲኻ ክትከውን፣ ዙሪክ ይወሳኒ። ተረዲኡካ? ዙሪክ ይውስን። ክንዲዚ ዓመት ተቐሚጥካ ክትከውን ኣለካ ኣብ ከተማና እብለካ። ገሊኦም ኣለዉ 2 ዓመት ዝብሉ፣ ገሊኦም ኣለዉ 5 ዓመት ዝብሉ። ኣነ ኣብ ስዊዘርላንድ ከለኹ ቅድም 12 ዓመት ኣብ ሓንቲ ቦታ ተቐሚጥካ ክትከውን ነይሩካ ምእንቲ ወዲ እቲ ዓዲ ንክትከውን። ኦኬ፣ ሕጂ እሳቶም እዮም ዝውስኑ። ሕጂ መብዛሕትኡ እንታይ እዩ፣ 8 ዓመት፣ ወዲ 9 ዓመት እንድሕር ኮይኑ 8 ዓመት፣ ምስ 8 ዓመት እየን፣ እቲኣ ሓንቲ ዓመት ከዓ 2 ዓመት ይፍቀደሉ፣ 10 ዓመት ይኸውን። ስድርኡ ይስርሑ ኣይስርሑ ኣለዉ Gemeinde ዝህብዎም ዜግነት ብዘየገድስ። ኦኬ፣ መብዛሕትኡ ከምኡ እዩ። ምክንያቱ ቆልዑ it's not their fault ማለት ከምዚ ናቶም ጌጋ ኣይኮነን። ኦኬ፣ ሕጂ ኣለዉ ሓደ ፋሚሊ ንክልተ ደቆም ዝሓተትሎም፣ ወላ ሓንቲ ብሶሻል እዮም ዝናበሩ ስቲል፣ ግን ንደቆም ሓቲቶምሎም ኣለዉ፣ ንክወሃቦም ከማንሲ ቀሪቦም ኣለዉ። ስለዚ እቲ ናትካ እቲ ዝህበካ ዜግነት ዝህበካ ኮሙነ ድዩ ዝበሃል ብጥልያን ወይስ እንታይ እዩ? እሱ እዩ ወሳኒ። Prego። ቅድም ፎርቱና ከማን ሓቲታ ነይራ፣ እቲ ኣብ Lehre እንድሕር ኣቲኻስ ይሕሰበልካ ድዩ ኢላ። ሕጂ እቲ ናይ Lehre ጥራይ ዘይኮነ እንታይ መስለኪ፣ ከምቲ ኣነ ዝፈልጦ ካብ ሶሻል ነፃ ክትኮን ኣለኪ። ሕጂ ጌጋ ይኽልኣለይ ድዩ ዝበሃል ትግርኛ? ሕጂ ንኣብነት እዚ Lehre እንዳገበርኪ እንተ ደኣ Stipendium ዝወሃበኪ ኮይኑ፣ ከምዚ ስኮላርሽፕ ዓይነት መንግስቲ ዝህበኪ እንድሕር ኮይኑ፣ ናይ ሶሻል ተፀባይት ኣይኮንክን። ነብስኺ ክኢልኪ ኣለኺ፣ ንመንግስቲ ከየሸገርኪ ትናበር ኣለኺ። እቲ ስኮላርሽፕ ዝሃቦኺ ኣብዚ ዓዲ Stipendium ሂቦምኻ ኣይትመልሰሎምን ኢኻ ገንዘብ፣ ልቓሕ ኣይኮነን። So ካብ ሶሻል ተፀባይት ኣይኮንክን ዘለኺ። ስለዚ ክሕሰበልኪ ይኽእል እዩ። እንተ ደኣ Lehre እንዳገበርኪ ካብ ሶሻል ትወስዲ ኮይንኪ ገንዘብክን፣ ካብ ሶሻል ገና ተፀባይት ስለ ዝኾንኪ ምናልባት እሱ ከይሕሰብ ከማን ይኽእል እዩ። እቲ ኣገዳሲ እንታይ እዩ? ካብ ሶሻል ሲ ነፃ ክትከውን ኣለካ። እወ፣ ያ፣ ኣብ ኣኽላ ዘኪርክኒ፣ ምናልባት ከይብዝሓልክ ሓቶ እምበር፣ ንኣብነት ኣብዚ ናይ Lehre ወይ ከዓ እዚ Apprendista ዝወስድን ሓደ ትምህርቲ ስሩዕ ዝወስድ ኣብ ለቨል ናይ ዩኒቨርሲቲ ዘሎን ዕዳ ኣለዎ ገለ ብሎ፣ I don't know፣ እዚ ሕጂ ከመይ እዩ? ዕዳ? ማለት ሰይሲ ትኸፍሎ ስራሕ ዓለም ምስ ኣተኻስ፣ ንኣብነት ሓደ ዩኒቨርሲቲ ዝወደአ ሰብ ኣብዚ ዓዲ ድሕር የውፅኡልካ እዮም ገንዘብ ይመፀካ እዩ ወርሒ ወርሒ፣ I mean ዓመት ዓመት፣ እቲ borsa studio ዝብሎ ወይ እቲ ናይ ትምህርቲ ትካል ዝኸፍለካ ዘዋፃእልካ ይሰደልካ እዩ። ሕሳብሲ መፀኒ እዩ። ሕጂ ንዓይ ፐርሰናሊስ 20 ገለን ሽሕ ገለ መፀኒ ኣብ ዓመት ማለት እዩ። ሕጂ እንታይ ድብል፣ ኣብቲ ኦፊስ ገለ ክንከይድ ከለና ሜቢ ስራሕ ምስ ወዳእኻ እትገብሮ ስራሕ ዓለም ምስ ኣተኻ ነብስኻ ምስ ከኣልካ ዝምለስ ገንዘብ ኣሎ ይብልዎ። እዚ እንታይ ፍልጦ ኣሎ? ያው ብፍላይ ኣብቲ ዩኒቨርሲቲ ወዲኡ ዝወፅእ ማለት ኣብቲ ኤሮፓ ከም ዝመስለኒ ዳርጋ ስራሕ ስለ ትሰርሕ ፅቡቅ ኣብቲ ኢኮኖሚ ኣበርክቶ ስለ ዘሎ ብዙሕ ኣይመስለኒ ብዘረባ ኣብቲ ናይ ዩኒቨርሲቲ ግን መብዛሕትኡ ግዜ ከም ትምህርቲ ገይሮም እዮም ዝሓስብዎ። ዋላ ዝሰርሕ ትወፅእ እንዲኻ ከም ፕራክቲስ ኣብ ዝተፈላለዩ ትካላት ግን እወ እሱ ከም ትምህርቲ እዮም ዝሓስብዎ፣ ስራሕ ኣይኮንካን። ያ። መወዳእታ ምስ ወዳእካ። That's strange። እወ ሕጂ እሱ ምናልባት ናይ ተሲ ንኸውን፣ I don't know። ኣነ ኣብዚ ዓዲ ዝፈልጦ ናይ ዩኒቨርሲቲ ብዙሕ ኣይትኸፍልን ኢኻ። ሓንቲ ሴሜስተር 710 ገለ እያ ዩኒቨርሲቲ ዙሪክ ተኮይኑ ንኣብነት 700 ገለ። ኣብዚ 900 ሴሚስተር። ግን ኣበኦም ዘእትዎት ገንዘብ ኣብቲ ማሕበራዊ ህይወት ኦረዲ ኣብ ኣሲስተንስ ኣብ ሓገዝ ስለ ዘለኹ ገና እቲ ፋሚሊ ካልእ ዝሰርሕ ስለ ዘየለ ኦረዲ ስደተኛ እየ። ከም ስደተኛ ተቐቢሎምኒ ፐርሰናል ናተይ ከብሪ ማለት እዩ። ናብቲ ስራሕ ኣብቲ ትምህርቲ ክኣትዮ ኣለኹ። ሕጂ ኣብቲ ክመፀኒ ከሎ እቲ ገንዘብ ናይ ስድራ ሙሉእ ተሪኢኻዮ ልዕሊ 40 50 ሽሕ ይኩን ተፀብፂቡ ክመፅእ ከሎ እቲ ናይ ጥዕና ኢንሹራንስ ናይ ጁባኻ ዶ ናይ ገለመለ ዝወሃብ ማለት እዩ። ካብዚ ሕጂ ፍርቂ ዳርጋ 25 24 ሽሕ ኣቢሉ ኣብ ነቲ ትምህርትኻ ኢሎም ይብሉ። ሕጂ እንታይ እዮም ዝብልዎ? ሓፈሻዊ ውፅኢት፣ general cost and specific cost ኢሎም ወይ ከዓ እዚ ሓፈሻዊ ዝጠፍእ ስፐሲፊክ ጠፍእ። ስፐሲፊክ ጠፍእ ሕጂ ሓደ ናይ ሴሚስተር ትሽዓተ ገለ ዝኸፍል ኣነ ሕጂ ፐርሰናሊ ናይ መጓዓዝያ ናይ ኣብኡ ናይ ዝብልዎ እዚ ናይ ትሬኖ ገለ ከዓ ዳርጋ ሽሕን ገለ ጠፍእ ዓመት ማለት እዩ። ተወሳኺ ናይ ሻሂ ገለ መለ ኣለዎ ገለ መለ። እቲ ካልእ ልዕሊ 20፣ 19፣ 20 ሽሕ ኣቢሉ ኣብቲ ናብራና እዩ ዝኣቱ። ሕጂ እቲ ትኸፍሎ ናይቲ ፐርሰንት ናይቲ ዩኒቨርሲቲ ወርሒ ወርሒ ኣምን ሴሚስተር ሴሚስተር ትኸፍሎ ድዩ ንዑ ድዮም ዝእትዎ ዋላ ናይ ንዑ የፈልጥ ኢለ ሓሲበ ተረዲኦ ምዃኑ። እሱስ ኣይፈለጥኩን፣ ሶሪ፣ እዚኣ ኣይፈልጣን እየ። ኣብታ ቻት ፅሒፉ ኣሎ መምህር ሰለሙን፣ ኣብ ቻት ፅሒፉ ኣሎ እንድሕር ርኢኽዮ። በል ኣይረኣኹን። ኣብኡ ፅሒፉ ኣሎ እንድሕር እዚ ዳርሌን እንተኮይኑ ሲ ክትከፍሎ ክትከፍል ትግደድ ኢኻ። እሱ ዕዳ እዩ፣ ልቓሕ እዩ። ያ ንኣብነት ኣነ ኣብዚኣ ንሕጂ ዝብል ስቲፔንድየን እንድሕር ኮይኑ ንኣብነት ኣነ ብቀዳማይ ከምዚ ገንዘብ ናይ ትምህርቲ ሓቲተ ነይረ። ሽዑ እንታይ ኢሎም ሓቲቶምኒ፣ እቲ ዝደለኻዮ ገንዘብ ሲ ስቲፐንዲዩም እዩ ወይ ናይ ስኮላርሽፕ ገንዘብ ዲኻ ደሊኻ ወይ ከዓ ክትልቃሕ ዳሌነን? እቲ ልቃሕ ንሱ ትመልሶ ኢኻ ልቃሕ እንተኮይኑ፣ ስቲፐንዲዩም እንተኮይኑ ግን ከምዚ ንስኺ ዝበልክዮ ኣይምለስን። እዋ ግና ፍልልይ ኣለዎ። ኖርማሊ ስቲፐንድየን ኣብዚ ዓዲ ብዙሕ ኣይህቡኻን እዮም፣ ግን ኣይትመልሶን ኢኻ። ከምዚ ስኮላርሽፕ ዓይነት እዩ። እንተ ደኣ ልቓሕ ኮይኑ ግን ክትመልሶ ኣለካ። ኦኬ ንቐፅል በሉ፣ ግዜ ዳርጋ ተወዲኣ፣ ፍርቂ ሰዓት እያ ተሪፋትና ዘላ። ሓቂ ክዲኺ? ያ ዳርጋ 20ን ገለን ደቂቕ ኮይኑ ኣሎ፣ 7ን ገለን ኮይኑ ኣሎ፣ 7ን ፈረቓን። ኦኬ ያ ሕቶታት ኦኬ እሞ ናብቲ ካልእ ክሰግር እየ። ሽዑ ይረኣይ ኣሎ ንቆልዑ ገንዘብ ምቕማጥ? ያ ይረኣይ ኣሎ። ኦኬ ሶ እዚ ሕጂ ኣብ ሶሻል ዝቕመጡ ዝሰርሑ መሓዙተይ ከማን ሓቲተ፣ እሳቶም ከማን ብንፁር ክምልሱለይ ኣይከኣሉን። It's very complicated ኢሎምኒ። ምክንያቱ ከምዚ ኢልካ ክትምልሶ ትኽእል ኣይኮነን ነገር ኢሎምኒ። ቀዳማይ ነገር ካብ ካንቶን ናብ ካንቶን ይፈላለ እዩ። ሕጂ ንኣብነት ዙሪክ እንታይ ይብሉ፣ ፍልልይ ኣለዎ ኣብ ሶሻል ክትሰርሕ ፀኒሕካ ናብ ሶሻል ክትኣቱን ኣብ ሶሻል ከለኻን ክትጅምር ቆልዑ ገንዘብ ክተቐምጠሎም ይፈላለ እዩ። ሕጂ ክትሰርሕ ፀኒሕካ ንቆልዑ ኣቐሚጥካ ገንዘብ እንድሕር ፀኒሕካ ናብ ሶሻል ክትመፅእ ከለካ ምሽ ኩሉ ግዜ ይሓቱካ እዮም፣ ክንደይ ገንዘብ ኣለካ፣ ንብረት ኣለካ ዶ፣ ገዛ ኣለካ ዶ፣ መኪና ኣለካ ዶ ገለ ኢሎም ይሓቱካ። ሕጂ ናይ ቆልዑ ገንዘብ ከም ዘቐመጥካ እንድሕር ሪኦም ሕግታት ኣሎ። ሕጂ ኪንድስፈርመግን ዝበሃል ኣሎ፣ ናይ ንብረት ናይ ቆልዑ ዝበሃል ኣሎ። ሕጂ ንዕኡ ከማን ዝምልከት ሕጊ ኣሎ። ሕጂ እንተ ደኣኒ ንቆልዑ ንክቕመጥ ሰልዲ ዘይትንክፎ ስጋብ 18 ኢልካ እንድሕር ኣቲኻዮ ኮንካ ነርካ፣ ንሱ ፈፂሞም ኣይሓስብዎን እዮም፣ ማለት ክሓስብዎ ኣይፍቀደሎምን እዩ ወይ ከልዕልዎ ኣይፍቀደሎምን። ቅድም ነዚ ብላዕ ክብሉካ ኣይክእሉን እዮም። ግን ዘንበብኮ ከዓ ካብ ኬዝ ናብ ኬዝ ይፈላለ እዩ። ገሊኡ ኣሎ ብሉካ ኦኬ ክንድዚ ክተውፅእ ትኽእል ኢኻ፣ ምክንያቱ ክንድዚ ንመናበሪ ነቶም ቆልዑ ክኸውን ይኽእል እዩ፣ ወይ ነቶም ንትምህርቶም ወይ ንሆርት ወይ ንመፅንሒ ቆልዑ ወይ ንመእለይ ቆልዑ ክኸውን ይኽእል እዩ ኢሎም ከውፅዎ፣ ግን ባዕሎም ከውፅዎ ኣይክእሉን እዮም። ኩሉ ግዜ ምስዚኦም ኬስ ዝበሃሉ ቤት ፅሕፈት ተሰማሚዖም እዮም ከምፅዎ ዝኽእሉ። መወዳእትኡ ኬስ እዩ ዝውስን፣ ገንዘብ ክለዓል ድዩ ኣይለዓልን እዩ። ግን ኪንድስፈርመገን ዝበሃል ኣሎ፣ ገንዘብ ንቆልዑ ተቐምጠሎም፣ እዚ ናይ ቆልዑ እዩ ተባሂሉ ክለዓል ዘይፍቀደሎም ገንዘብ ኣሎ። ግን ክንደይ ምዃኑ ሕጂ ኣብ ዝኾነ ወረቐት ኣይትረኽቦን ኢኻ። ካብ ኬዝ ናብ ኬዝ ይፈላለ እዩ። ኣብ ሶሻል ከለኻ ግን እንተ ደኣ ክተቐምጠሎም ክትጅምር ደሊኻ፣ እታ ዝበለፀት ምስቶም ናትካ ሼፍ ወይ ገለ ትብልዎም ምስኦም ተዘራሪብካ፣ ኣነስ 100 ቅርሺ ከቐምጠሉ ደልየ ወይ ክንደይ ከቐምጠሉ ክእል ነቲ ቆልዓ ኢልካ ክትዘራረብ እቲ ዝበለፀ እዩ። ምክንያቱ ኣብ ኪንደስፈርሜገን ክኸውን ይኽእል እዩ። ኦኬ ኣብቲ ናትና ጌማይንደ ወይ ኮሙነ፣ ኮሙን ዲኹም ትብልዎም፣ ክንድዚ እዩ ዝፍቀድ፣ ክንድዚ ገንዘብ ክተቐምጠሎም ትኽእል ኢኻ፣ ስጋብ 5000 ክተቐምጠሎም ትኽእል ኢኻ፣ ካብኡ ንላዕሊ ኣይፍቀድን እዩ ክብሉካ ይኽእሉ፣ ወይ ከምዚ ጌርኩም ኣቐምጥዎ ክብልኹም ይኽእሉ። እቲ ዝበለፀ ምስኦም ምዝርራብ እዩ። ክተቐምጡሎም ትኽእሉ ኢኹም፣ ግን ክሕተት ኣለዎ ክንደይ ይፍቀድ። እታ ኣገዳሲት ከዓ ዝበለኒ ሓደ እንታይ እዩ፣ ኣብ ሶሻል ዝሰርሕ ዝነበረ፣ እቲ ገንዘብ ንኣብነት ሕጂ ወርሓዊ ተቐምጦ እንድሕር ኮይንካ፣ እሳቶም ዋላ እቲ ፀብፃብ ናይቲ ኮንቶ ክተምፅኣሎም ከለካ ይርእዮም። ኦኬ ወርሒ ወርሒ 100 የቐምጥሉ ነይሮም፣ እዚ ገንዘብ ኣጠራቒሞም መፀንሖ ኣይኮነን ዘቐምጥዎ ዘሎ ወርሒ ወርሒ እዩ። እንተ ደኣ ኣቐሚጥካ ግን ብሃንደበት 1000 ቅርሺ ናብቲ ኮንቶ ኣእቲኻሎም፣ እዚ 1000 ደኣ ካበይ ኣምፂኻዮ ክብሉካ ክኽእሉ እዮም። ሕጂ እቲ ዝበለፀ እንታይ እዩ? ወርሓዊ እቲ ገንዘብ ከተቐምጠሎም እዩ፣ ምእንቲ እቲ ፀብፃብ ክትወስደሎም ከለካ ከምዚ ገይረ ኣቐሚጠሎም ክትብል። እታ ዝበለፀት ግን ኣቐዲምካ ምስኦም ክትዘራረብ ኣለካ። ከምዚ ሓሲበ ገንዘብ ንቆልዑ ምቕማጥ ኣብዚ ዓዲ ይፍቀድ እዩ፣ ግን ብሶሻል ትናበር እንተኮይንካ እቲ ገንዘብ ኣኺሉስ ይተርፈካ ኣሎ ማለት እዩ እንተ ደኣ ንቆልዑ ክተቕምጥ ኮይንካ። ስለዚ ኣብኡ ክትጥንቀቕ ኣለካ። ትቐምጥ ትኽእል ኢኻ፣ ግን ክንደይ ምስኦም ክትዘራረብ ኣለካ። እታ ዝበለፀት ሓበሬታ ክበኩም እዚኣ እየ። ግን ከም ዘሎ ከምቲ ሕጂ ኢልክና ነርካ ኣብርሀት፣ ከምዚ ኣቐሚጠሲ ከምዚ ክንድዚ ኣይላትኒ፣ ምናልባት ሰሪሕኪ ዘቐመጥክዮ ገንዘብ ክኸውን ይኽእል እዩ። ሽዑ ሊሚት ኣለዎ ማለት እዩ። ኦኬ ንክንድዚ ካብኡ ንላዕሊ ግን ክትበልዖ፣ ቅድም እዚ ክትበልዖ ኣለካ ክብሉካ ይኽእሉ እዮም። I don't know ናትናኤል ትውስኻ ኣለካ ድዮ ነዚኣ? ያ እወ ኣብዚኣ እንታይ ኣላ፣ እታ ክሳይ ካብ ካንቶን ናብ ካንቶን ካብ ገማይንደ ናብ ገማይንደ ይፈላለ እዩ። ሓደ እዚኣ ክንፈልጣ ዘለና ኩሉ ናይ ዝንጎ ዘለና ሓበሬታ ንኩሉ ሓደ ዝምልከት ኣይኮነን። ካልኣይ እቲ ምሕታት ሳዕ ንምንታይ ኣገዳሲ ምዃኑ ክብል እየ። ምክንያቱ እንታይ ተዓዚበ ማለት እዩ፣ ኣብ ሓደ እዋን ዝኾነ ስድራ ከቐምጡ ጀሚሮም ማለት እዩ ሰልዲ ንደቆም። ዳሕራይ ኣብቲ ወርሒ እቲ ምእኻል ምስ ኣበዮም እቲ ገንዘብ ናብቲ ናይ ሶሻል ከይዶም ሲ ገንዘብ ውሒድና እሞሲ ዋላ ኣብ ዝመፅእ ወርሒ ትቆርፅዮ ሲ ሃብና ባ ኢሎም ማለት እዩ። ስለዚ እንታይ ትገብሩ ኣለኹም ኢለ ሓቲታቶም ማለት እዩ። ማለት ሲ ሕጂ እንታይ ሂብና ክንቆም 2 3 ሰሙን ከመይ ገይሩ ይውዳእ? እዎ ማለት ሲ ከምዚ ኮይኑ ኢሎም ማለት ሲ ተወዲእዎም ኢሎም። ያ እሞ ኣበይ ከም ዘሎ መጀመርያ ሲ ክሪኦ ኣለኒ ኢላ። ሽዑ ኣብቲ ናይ ኮንቶ ኣውትሱክት ናይ ባንክ ምስ ረኣየቶ ገንዘብ የቐምጡ ኣለዉ ንቆልዑት ኢሎም። ሽዑ እንታይ ኢላቶም ማለት እዩ፣ ኣጋጣሚ ሽዑ ከም ትርጉማ ዝፀውዐ ማለት እዩ። እንታይ ኢላታ፣ እዚ ገንዘብ ናይ ሶሻል ኢላታ ሓደ ኣብ ስዊዝ እቲ ናይ መወዳእታ እቲ ሊሚት ዝበሎ ሰብ ክነብረሉ ዝኽእል ኢሎም ዓቕን ዘውፅዎ እዩ። ሕጂ ኣብቲ ርእሲ መወዳእታ ምዃኑ ወይ ከዓ በዚኣ ሲ ሰብ ንክነብር ሲ ሽጉሮ እያ እንዳ ኢሎም ድሃቡካ ከለውስ ካብኡ 200 ዲኻ ገለ ተቐምጥ እንተለካ ኮንካ ድሕሪ ነቲ ወርሒ እቲ ዘይኣኽለካ እንድሕር ኮይኑ እቲ ገንዘብ ክተቐምጥ ኣይፍቀደካን እዩ። ከም ዘላ ዓፅያታ እስኺ ክትቐምጥ ትኽእል ኢላታ። እኹል ትሩፍ ምስ ዝህልወክ እሞ ኣነሲ ንሙሉእ ናብራና ነቲ ወርሒ ሙሉእ ይኸይድ ኢልክዮ ተረፍ ዝበልክዮ ክተቐምጢ ትኽእል ኢኺ። ንሕና ኣይንቐምጢ ኣይንብለክን ኢና፣ ግን ኣቐሚጥክዮ ክንሲ ሽዑ ወርሒ ሙሉእ እንድሕር ክትከዱ ዘይትኽእሉ ኮንኩም ኢላታ፣ እዚ በቲ ሕጊ እውን ኣይፍቀድን እዩ ክተቐምጥ። ንሕና ግን ኣይተቐምጡ ኢልና ክነውፅእ ኣይንኽእልን ኢና። ስለዚ እዛ ወርሒ ንበኩም ሲ እስኺ ወይ ኣቦ ወይ ቶም ወለዲኦም ነቲ ገንዘብ ምምሕዳር ሓላፍነት ዘለዎም። ስለዚ ካብ ወርሒ ናብ ወርሒ ከም ዝኸይድ ጌርካ ክተመሓድሮ የለኪ። ግን በዚ እናተቐመጥኩም ንሕና ግን ኣቐዲምና ቅድሚ ሓደ ወርሒ ቅድሚ ምእካሉ ክንለቅሕ ኣይንኽእልን ኢና። ምናልባት ብዝኾነ ኣጋጣሚ ከጋጥም ይኽእል እቲ ሓንሳብ ኣብ ዓመት ወይ ገመለ ንከምዚ ንኽእል ኢና ክንህብ። ማስ እንድሕር ሽግር ኣሎ ኮይኑ ዝቕመጥ ገንዘብ እንተሎ ኮይኑ እዚ ኣይፍቀድን እዩ ኢላ ክተግበር እያ። ኣብ ካልእ ቦታ ድማ ኣጋጣሚ ነዛ ኣርእስቲ ብቐዳማይ ምስ ነገርኩምና ኣብቲ ናይ ዋትሳፕ ነብቲ ናህና ዘሎ ናይ ሶሻል ደዊለ ልክዕ ከም ተቐማጢ ኣብኦም ኮይኑ ደዊለ ሓቲተ ማለት እዩ። ኣነሲ ከምዚኣስ ንውለደይ ክቐምጥ ደልየ ገንዘብ ከቐምጥ እኽእል ድየ ኢለ ሓቲተ ማለት እዩ። ሕጂ እዚ እንታይ እዩ ከም ሓደ ሶሻል ዝወስድ ኮይነ እየ ሓቲተያ። ንሳ ከዓ ኢላትና ሽግር የብሉን ጥራሕ ዝኣክል ይኹን ደኣ ካብ ወርሒ ናብ ወርሒ ነቲ ገንዘብ ንዓኹም እምበር ይፍቀድ እዩ። ከምዚ ዝብል ሊሚት የብልናን። ግን ንሳ እውን ከምኡ ኢላትኒ ካብ ቦታ ናብ ቦታ ግን ይፈላለ ኢላትኒ። እንታይ እዩ ሽታት ዙሪክ ኣነ ሕጂ ኣብ ዙሪክ ዝቕመጥ ምናልባት ኣብ ዙሪክ ፍኹስ ናይ ኣተሓዛ ናይ ስደተኛታት ኣሎ ክንሪኦ ከለኹ እተን ካልእ ገማይንዳታት ከዓ ቁሩብ ትርር ዝበለ እዩ። ስለዚ እንታይ እዩ ከምታ ዓንተወይ ዝበለታ ፌበን እቶም ደመሓድሩና ጌማይንደ ወይ ከዓ እቶም ምምሕዳር ኣብቲ ናህና ኣታዊ ናይ ባጀት ወይ ካብቲ ገንዘብሲ ሙሉእ ሓላፍነት ኣለዎም። እዚ ከዓ እንታይ እዩ ወርሓዊ ካብ ናይቲ ናይ ግብሪ ገንዘብ ስለ ዝቁረፅ እቶም ክስታይ ክፈልጡ ኣለዎም። ክፈልጡ ኮይኖም ከዓ ምስኦም ክንዛረብ ኣለና ማለት እዩ። ግን ሽታት ዙሪክ ካልእ ዓይነት ምምሕዳር ኣለዎም፣ እቶም ገማይንደ ከዓ ካልእ ዝኾነ ምምሕዳር ኣለዎም። ስለዚ ይፍቀድ እዩ ኣይፍቀድን ዝብል ሕጊ የለን፣ ግን ክንደይ ዝብል ከዓ ሊሚት ከዓ የለን። ስለዚ እዚኣ እታ ዝሓሸት እንታይ እያ ምስቶም ናህና ክንዛረብ ንኽእል ኢና። ግን እንታይ እያ ሓንቲ ክብላ ዝኽእል እንታይ እዩ ኣብ ሶሻልን ኣብ ክሳይን ከም ንፈልጦ ደሞዝተኛ ትኾንካ ወርሒ ሙሉእ ሰሪሕካ ኢኻ ትኽፈሎ ደሞዝ ኣብ መወዳእታ ትኽፈሎ። ኣብ ናይ ሶሻል ግን ብዙሕ ግዜ ነቲ ወርሒ መንበሪ ኢሎም ኣብ መጀመርያ ዝህቡኻ። ስለዚ ኣብቲ ወርሒ እቲ ዝኾነ ገንዘብ ክንልቃሕ ወይ ገለ ምስ እንደሊ ብዙሕ ግዜ ናይዚ ወርሒ እዚ ገንዘብ ተወዲኡ ስለ ዝብሉና ኩሉ ሻዕ ይሓቱና እዮም ማለት እየ። እንታይ ትገብሮ ኣለኻ ኣበይ እቲኻዮ ስለ ዝሓቱ፣ ስለዚ ምስቶም ናህና ኣመሓደርቲ ክንዛረብ እታ ዝሓሸት እያ ኮይና ስምዓኒ። ምክንያቱ ኣብ ገንዘብ ኩሉ ሻዕ ብዙሕ ግዜ ግርጭት ትመፅእ፣ ዘይተደለየ ምፍሕፋሓት ትመፅእ ማለት ምስ ሓለፍትና። ኦኬ፣ ኣብታ ሕጂ ብንፁር ሲ ብፍላይ ኣብቲ ኣቀማምጣ ገንዘብ ሶሪ ሓንቲ ንእሽተይ ኣብቲ ኣቀማምጣ ገንዘብ ከማን ኣብቲ ፖስት ዲኻ ተቐምጦ ኣብቲ ባንክ ትሓቶም ትኽእል ኢኻ። በብዓይነቱ ኮንቶ ኣሎ፣ ዘይለዓል ኣሎ፣ ከምዚ ምስ ሓደ ሓደ እንታይ ዝበሃል በዲንጎንገን ከምዚ ምስ ሓደ ሓደ እንታይ እዩ ዝበሃል በዲንጎንገን ውዕላት ኣሎ ትገብሮ ኣብ መንጎ ውዕል ምስቲ ውዕላት ግና ትገብሮ ነዚ ድዩ ዝቕመጥ ኣብ ክንዲዚ ክንዲዚ ወለድ ድዩ ዝበሃል ንኸምፅኣልካ ኢልካ ተቐምጦ ገንዘብ ኣሎ። ንቆልዑ ፈርሞገን ኢልካ ተቐምጦ ኣሎ። እንተ ደኣ ከምኡ ኮይኑ ዘይለዓል ገንዘብ ስለ ዘሎ ኣብኡ ከማን ክትሓቱ ትኽእሉ ኢኹም። ኣየናይ እዩ እቲ ዘይለዓል ገንዘብ ኖ ዋላ ወለዲ ከልዕልዎ ዘይክእሉ ፈፂሞም ከምኡታት ስለ ዘሎ ሲ ክትሓቱ ፅቡቅ እዩ። ግን ምስቶም ሸፍኩም ተዛረቡ። ሶሪ ኣብሰራ እንታይ ትብል ነርኪ? ትማሊ ኣጋጣሚ ተዛሪብና ነርና ናብታ ናትና ኣኼባ ምስ ኣብሰራ ምስ ፌበን ናባት ከይትርሳዕ ኢለ እየ። ኩሉ ሻዕ ክነቐምጥ ከለና ብዙሕ ግዜ ሓንሳብ ሰልዲ እክብ ኣቢልና እንድሕር ባንኪ ኣቐሚጥና ገንዘብ ብዙሕ ግዜ ዓቢ ሽግር ደምፅእ ኣብ ናይ ሶሻል። ስለዚ ከም ዝበልናዮ ቆልዓ እንድሕር ናይ ቆልዓ ገንዘብ ነቐምጥ ኣለና ኮይና ተተኻኢሉ ወርሓዊ እንተዝኾነ ይምረፅ። እዚ ከ እንታይ ማለት እዩ? ነቲ ሓላፊኻ ከማን ንፁር ይኾን ኣሎ ማለት እዩ። ንኣብነት 100 ድያ 100 100 100 ኣብ ዓመት 1200 ይኾን ኣለወን። ድሕር ኣብ ሓንሳብ ግን ኣብ ሓንቲ ወርሒ 1200 ኣቐሚጥካ እንታይ እዮም ዝብሉ? ብዙሕ ግዜ እውን ኣብ ጥርጣረ እዮም ዝኣትዉ። ናይ ቆልዓ እዩ እንተበልካዮም ብፀሊም ዲኻ ሰሪሕካ ኣምፂእካዮ ሰሪሕካዮ ዲኻ ሰብ ድሂብካ ኣይፈልጡን እዮም። እዚኣ ከዓ ኣብቲ ዓመታዊ ክነናውሕ ከለና እታ ናይ ሶሻል ብጣዕሚ ብዙሕ ግዜ ዓባይ ሽግር እያ። ምክንያቱ ኣብዚ ዓዲ ሳንቲም ሳንቲም እዮም ኩሎም ዝቆፅርወን። ስለዚ ክነቐምጥ ከለና ከም ዝበሎ ተፈየመን ኣብቲ ባንኪ ኣቲና ክነቐምጥ ከለና ብሽሞም እንተኮይኑ ይምረፅ እቶም ቆልዑት። ካልኣይ ከዓ ወርሓዊ ሓደ ዓይነት ሊሚት ወይ ከዓ ሓደ ዓይነት ዓቐን ዘለዎ እንተኮይኑ ከዓ ትራንስፓረንት ክኸውን ማለት እዩ። ንስኻ ሽዑ ሽግር የብልካ ማለት እዩ ምስቶም ሓለፍትኻ። ኣብዚኣ ክሓትት ዳነ። ኣራይ። ከመይ ምሲኹም መጀመርያ? ሰላም ኣብርሀት። እንዶ ሕጂ እንታይ ፌበን ሓፍተይ ኣነ ካብ 2014 ዘውፃእክዎ ነይሩ። ሕጂ ንኣብነት እቲ ኮንቶ ናይ ቆልዑ ሕጂ Kontoabzug ኣምፅዮ ምስ በለትኒ ኣነ ከዓ ብገርሀይ ኩሉ Kontoabzug ናይ 2014 ዝነበረ ሕሉፍ ኣምፅየላ ማለት እዩ። ሕጂ ኣብ ኣነ እውን ኣየስተውዓልኩላን። ጀርመን ከይደ እቲያ ካርድ ኣላትኒ፣ ጀርመን ውሒድኒ ከፊለላ። ሕጂ 35 ሳንቲም እያ ኣትያ ማለት እዩ ናብቲ Privatkonto ናተይ ማለት እዩ። ሕጂ ኣለኪ ናይ ቆልዑን ነቢያትን ኣርያምን ኣለኪ ካርዲ Sparkonto፣ እሱስ Kontoabzug ክተምፅእ ኢላትኒ ማለት እዩ። ሕጂ ኣነ ከዓ ክጨቃጨቅ ኣይደለኹን። ኦኬ ሕራይ እሺ ኢለ እተን ኮንቶ ናይ ክልቲአን ናይ ነቢያትን ኣርያምን ኣምፅአለን ማለት እዩ። ሕጂ እታ ሰበይቲ ምስ ረኣየቶ እታ ዓባይ ሓላፊት እያ ሕጂ ናይ Serviceplan ዘላ ኢላሃኒ Frau ሃይለ ስላሴ ኢላትኒ፣ ንስኽሲ darfst nicht so viel Geld für Kinder behalten ኢላትኒ። ኣነ ኣብረት ብትግርኛ ጌርክ ንገርዮም እንታን ክሰምዑ ክቶም ካልኦት ክንድዚ ገንዘብሲ ንቆልዑ ክትሕዝስ ኣይፍቀድን እዩ ኢሎምኹም እሽ? እወ ሕጂ ኣብኡ እንከለኹ ኣነ በቃ ሰንቢደ ኣይተዛረብኳን ማለት ንተሃላሊኸያ ሰሓብን ጉተተን እውን ክመፅእ እሺ በቃ ሕራይ ኢለ፣ በቃ እስኺ ክሳዕ እዛ 2021 ትውዳእ የብልክን ካባና ሓገዝ ኢላትኒ ማለት እዩ። ዝፍርሞ ወረቐት መለኒ ድልያስ ኖ ኖ ኣይትፍርምን ኢኺ ንስኺ በስ እዚ Unterlage ምሳና ይኹን ትሎ ነብረፍኑካ ወርሓዊ ደሓን ብኢሜል ጌርኪ እውን ስደድልና ዝምፅእ ነገር የብልክን እቲ ደለከ ላኪን ክሳብ ወርሒ 12 2021 ኣይትመፅን ኢኺ ናብዚ ክንድኡ ሰልድስ ንክልተ ቆልዑ ክተቐምጥለን ኣይፍቀደክን ኢላትኒ። ልክዕ ገሚታ ናይ ገዛ ክራይ ክንደይ እዩ ናይ ሄልሳና ክንደይ እዩ ንዐን ኩለን ተፅብፂበን ይኸፍለን ኣለኹ። ንክልቲአን ኢላሃኒ ንሓደ 10,000 ንሓንቲ ኸ 10 ተርቲ ግዜ ክተቕምጥለን ትኽእል ኢኺ ኢላትኒ ንዓይ። 10,000 ወይ 5,000? ንክልቲአን ሕሉፍ ስለ ዝኾነ ኢላትኒ። ሕጂ ኣተርጓሚ ምፅኣትለያ 10,000 ንነቢያት 10,000 ከዓ ንኣርያም ካብአን ንላዕሊ ላኪን ኣይትውስኽለኒ ኢኺ ኣይትንክይለኒ ኢኺ ኢላትኒ። Ja, aber das ist viel። እዚ ብዙሕ እዩ። ኣብ ሶሻል ድሕር ትነብር ኮይንካ ብሶሻል እዚ ከማን ከተማ ዙሪክ ኮይኑ እምበር ካብኡ ዝወሓደ እዮም ኖርማሊ ዝብሉ። እዚ ላኪን 12,000 ኣነ ካብ 2019 ወርሒ 7 ተመሊሰዮም ኣነ ተመሊሰ ኣይፈልጥን እየ። እዋ። ስለዚ ላኪን ኣነስ ክረኣየለ ኢለ ከማንሲ ሕቶን ወረቐት ኣብዚኦም ናይ ኢንፎዶና ዝበሃሉ ሰዲደ እየ። ሕጂ ንሳቶም ከዓ ንባዕሎም ከማን ከም ሓንቲ እንታይ ዝበሃል ብትግርኛ ከም ሓንቲ ቀበለስ ንዚኦም ክንሃስዮም ኣይንኽእልን ኢና። ما بعرف ኣነ بالعربي እየ ዝፈልጣ ብትግርኛ ብዙሕ ኣይፈልጣን እታ ቃል ብቃላ። እሰከ ኢለ ኣነ ከዓ ሽዑ በቃ እቲ ኣጓል ብዓረብ ስለተረዳእኒ ላኪን እሰከ ኢለ ኣነ ከዓ ሽዑ ገዲፈያ ማለት እዩ። ኣይሓተትኩን ኣየበልኩን ገዲፈዮ በቃ እስታይ ገይረ። እሞ ሕጎም እዩ ማለት እዩ። ሕጎም ሕግታቶም እዩ። ሶሪ። ምናልባት ሓንቲ ወይ ኣብርሀት ከምኡ ኢላ ነይራ ፌበን ክልተ ተፈላለየ እየን። ኣብ ሶሻል ከለካ ተቐምጡ ከለካ ገንዘብን ሰሪሕካ ፀኒሕካ ናብ ሶሻል ክትምለስ ከለካ ክልቲአን በበየን ሕጊ እየን ዘለወን። ሕጂ ሓደ ሰብ ሰርሕ ነይሩ ንሕና ናብ ሶሻል ምለስ ኣሎ ኮይኑ ናብ ሶሻል ትምለስ ኣለካ ማለት እንታይ ማለት እዩ? ብናቶም ኣረኣያ ማለት እዩ። ሓደ ሰብሲ ኣብ ናይ ህፁፅ ረድኤት ዘድልዮ ሓገዝ እዋን ይመፂና እዩ። እዚ ማለት እንታይ እዩ? እዚ ሰብዚ መንበሪ ቀዳማይ ሰለስተ ነገር ዝሓትሙ ኣለዉ። መንበሪ፣ ናይ ክራንካሰ፣ ከምኡ ከዓ ናይ ቀለብ ማለት እዩ። እዚአን እተን ሰለስተ ነገራት እተን ቀለብ፣ ክራንካሰ፣ ገዛ ክራይ፣ ክራንካሰ ንቀለብ። እዚአን ሰለስተ እተን መሰረታውያን ዝበሃላ ናብ ሶሻል ክመፅእ ከለና። ሕጂ ሓደ ሰብ ሰርሕ ነይሩ እንድሕር ናብ ሶሻል ተመሊሱ ወርሓዊ ኣታዊ እንድሕር ዘይብሉ ብዝተፈላለየ ምክንያት እንድሕር ተመሊሱ እንታይ እዮም ዝብሉ? ዋላ ኣብቲ ሕጎም እንታይ እዮም ዝብሉ? ኩሉ Kontoauszug ዘለካ ናይ ቆልዓ ይኹን ናትካ ይኹን ናይ ዝኾነ ብሓፂሩ ኮንቶ ዘለካ እንድሕር ኣርባዕተ ኮይኑ ኣርባዕተ እየን ናይ ኩለን ተቐርብ መጀመርያ። ሽዑ ንዕኡ ምስ ረኣዩ ነዘን ገንዘብ እዚኣተን እስኻ እንድሕር ወላ ሓንቲ ዘይብልካ ሪኦም ሽዑ ክራይ ገዛ ንጀምር፣ ቀለብካ ክራንካሰ ክትከፍል እንድሕር ደይክኢልካ እዮም ሶሻል ተቐቢልናካ ኣለና ዝብሉካ። ተቐቢልናካ ኣለና እሞ ክንሕግዘካ ዝብሉካ። እንድሕር ገንዘብ ኣለካ ኮይኑ ግን እንታይ እዩ መጀመርያ በቲ ገንዘብካ ትበልዕ ትሰቲ ሽዑ ኣብቶም መወዳእታ ኣነስ ካብዚኣ ንላዕልስ ኣይክእልን እየ ዝብለካላ እዮም ዝጅምሩ። ሕጂ ብዙሕ ግዜ ክትኣቱ ከለኻ፣ ካብ ሰሪሕካ ክትኣቱ ከለኻ፣ ሓደ ፃሪዋ እንታይ እያ? ኩሉ ክሬዲት ካርድ ናትካ ኣለዎ፣ ብሙሉ እዮም ዝሓቱኻ። ሽዑ ከምታ ዝበልናዮ ሽታሱሪ ከማን ዝሓሸ ክሳይ ኣለዎም። ኣብ ከምዚ ኣብ ክሳይ ኣብ ገሊኦም ስጋብ እታ ናይ መወዳእታ ዘላ ወርሒ ከፊልካ ትውድእ ኣላ። ከምዛ ዝበልኩ እንደዚ ካባና ወላ ሓንቲ ኣታዊ የብልካን ኢሎም ብወረቐት ብፅሑፍ ይህቡኻ ማለት እዩ። እዚ እንታይ ሕጂ ናቱ እቲ ናይ ሶሻል እቲ ናይ መወዳእታ ናይ ክሕግዝ ዝኽእል ኣካል ኣብ ስዊዘርላንድ እሱ እዩ። ልዕሊኡ እቶም መድሒናት ኣለዉ፣ ናይ ክራንካሰ ድዮም፣ ባዞም ናይ ኣርባይትሎስካሰ ድዮም፣ እዞም ናይ ስራሕ ምስ ደው ሰበና ዝሕግዙና ትካላት ወይ ድማ ናይ ሓደጋ ድዩ ወይ ናይ ዝተፈላለየ፣ እሶም ኩሎም ልዕሊ ሶሻል እዮም ዝመፁ። ስለዚ እንታይ እዮም ዝገብሩ? ክልቲኤን ከምታ ዝበለትና ፌቨን በበይነን እየን። ኣብ ሶሻል ከለኻ እቲ ዝፈቀደካ ሊሚት ክትኣምጥ ትኽእል ኢኻ። ከም ዝበለቶ ሕጂ ምናልባት ኣብ ክንዲ ዓመት ንሓንቲ ቆልዓ ስጋብ 10,000 ከተቐምጠላ ትኽእል ትኸውን። እንድሕር ሰሪሕካ ትመፅእ ኣለኻ ግን መጀመርያ ዘለካ ብልዓዮ እዮም ዝብሉኻ። ሕጎም እሳ እያ። ከምዚ ክንኣቱ ከለና ኣብዚ ዓዲ ምሽ ኣብታ ወረቐት ይነግሩና እዮም ምሽ፣ ኩሉ ዝሃብካዮ ሲ ብፌርማኻ ብክስተካስ ክተረጋግፅ ኣለካ። ወላ ሓንቲ ገንዘብ ከም ዘይብልካ፣ ወላ ናይ ዓድና እዮም ዝሓቱና። እንኳን ናይዚ ዘይኮነሲ ኣብ ዓድና ከማንሲ መሬት ድዩ ዋላ ገዛስ ኣለና ድዮም ዝሓቱና። እንታይ እዩ? ሰብሲ ኣብ መወዳእታ ኣለዎ ድዩ ገንዘብ ክነብር ነብሱ ዝኽእል ድዩ ኣይክእልን ምፍላጥ ማለት እየ። እቲ ኣብዚ ዓዲ ዘሎ ዝበልክዮ ምናልባት እቲ ናይ ሲንስ ወይ ከዓ እቲ ናይ ወለድ ዘይኮነ እቲ ኮንቶ ዘለካ ብሙሉእ ከተቕርብ ከማን ትግደድ ኢኻ። ኮንቶ ከማን ድሕር ደይ ኣቕሪብካ ዋላ ናይ ጥሮታ ገለ እንድሕር ኣለካ ኮይኑ ክተቕርብ ዘቐመጥካዮ ገንዘብ። ኣብዚ ሓንቲ ሓሳብ ኣላትና። ንኣብነት ኣብ ካልእ ካንቶን ከመይ ኣይፈልጥን፣ ግን ኣብ ዝሓለፈ ወርሒ፣ ኣብ መንጎ ክልተ ወርሒ ዝኾነ ኣብ ዝሓለፈ ግዜያት ኣብ ካንቶን ኣርጋው ኣዛራቢት ኮይና ነይራ። ከምዚ ናይ ጥሮታ ደቀመጦ ገንዘብ ነይርዎስ ሓደ ሰብኣይ ይመስለኒ። ሽዑ እቲ ገንዘብ ክውሰድ ኣይፍቀድን ይመስለኒ በቲ ተፃሒፉ ዝነበረ ኣብ ካልእ ካንቶናት። ንዑ ዋላ ንዑ ብልዓዮ ገለ ኢሎም እቲ ናይ ጥሮታ ገንዘብ ምስ ኣረገ ክኾነ ዝግብኦ ገንዘብ። ኣብ ካልእ ካንቶን ግን ኣብቲ ዘንበብክዎ ኮመንትን እቲ ሰብ ዝፀሓፎን ኣይፍቀድን እዩ ንዑ ክትወስዶ መስለኒ። ኣሎ ከምዚ ምሽ ኣሎ ባዕልኻ ተቐምጦ ገንዘብ ድሪተ ሶይለ ዝበሃል፣ ሳልሳይ ዓንዲ ድዩ ዝበሃል፣ ከምዚ ናይ ጥሮታ ገንዘብ ኣሎ። ያ፣ ንሱ ድሪተ ሶይለ ኣይነበረን፣ እቲ ኖርማል እቲ ናይ ፔንሲዮንስካሰ ድዩ ነይሩ? ያ። ፔንሲዮንስካሰ፣ ያ። ርኢኻ ሕጂ ሓደ ሓዲኦም ከምኡ ክብሉኻ ክእሉ እዮም። እሱ እዩ እቲ ፀገም። ያ፣ እዚ እዩ ነይሩ እቲ ክስታይ። ኣብ መንጎ ሕቶታትኩም ስለ ዝነበረ ብዙሕ ግዜ ወሲድና፣ ግን ተስፋ ንገብር ሕቶታትኩም መሊስናልኩም ክንከውን። ኦኬ፣ የቐኒልና ፌቡ፣ ብጣዕሚ የቐኒልና። ሰራ ክገድፈልኪ ንዓኺ። ያ፣ ቴንክ ዩ ፌቡ ሓፍተይ፣ የቐኒልና። ናትናኤል፣ ፌበን ብጣዕሚ ነመስግነኩም። ፌቤ ውፅእ እሞ ካብዚ ክሳይ ምእንታን ንኩሎም ክንሪኦም፣ ምናልባት ኣብዘን ተሪፈን ዘለዋ 15 ደቃይቕ ሕቶታት ክህልዎም እንድሕር ኮይኑ፣ ኣዝዩ ኣገዳሲ ሓበሬታ ኢኹም ክትቡና ኣምሲኹም ፌቡ፣ ከምኡውን ናትናኤል፣ ኣዚና ነመስግነኩም። ንኩላትኩም እዞም ሕቶታት እንዳልዓልኩም ክትሳተፉ ዘምስኹም እውን ከምኡ ብተመሳሳሊ ነመስግን። ምናልባት ኣብዘን ተሪፈን ዘለዋ ሕቶታት ግዜ ዘይበርሀ ሕቶ ተልዩ ክንሓትት ንኽእል ኢና። ኣብ ዝመፅእ መደብና ከምቲ ኣቐዲምና ዝሓበርናዮ ብዝሓለፈ ክንዛረበሉ ዝሓሰብና ንኣመጋግባ ዝምልከት ኢና ከነቕርብ ድሕሪ ክልተ ሰሙን ማለት እዩ። ግን ካብ ሕጂ ጀሚርና እውን ክዝረበሉ ኣለዎ ትብልዎ ኣርእስታት እንድሕር ኣልዩ ኮይኑ ኣብቲ ቻት ክትፅሕፉልና ፅቡቕ እዩ። እዘን ተሪፈን ዘለዋ ግዜ ክንጥቀመለን ምእንቲ ንሕቶታት ዕድል ክበኩም። ኣነ እንታይ ምበልኩ ነይረ ኣብ ስራ ካልእ ከይሓለፍና ማለት እዩ። ሶሪ የብዝሕ ኣለኹ ዘረባ እምበር፣ ብዛዕባ ካብ ሁማኒቲ ጀሚርና ናብ ካልእ ኢና ኣምሲና፣ ግን ሳም ፓፒር ወይ ከዓ ኣብ ገቪሰነ ብዛዕባኦም ብዙሕ ኣይተዛረብናን። ሙምክን ምሳና ክህልዉ ክእሉ እዮም እትዮም ሰባት ኣብዚ ሚቲንግ። ብዛዕባኦም ኣብ ዝመፅእ ድዩ ወይ ከዓ ዝኾነ ሓበሬታ እንተለዋ ፌቨን እንተንሪኦ ፅቡቅ ነይሩ። ብዛዕባቶም ኔጌቲቭ ዝተባህሉ ማለትካ እዩ? እያ፣ ከመይ ገይሮም ድሕሪ ክንደይ ዓመት ወረቓት ይቅይሩ፣ እንታይ የድልዮም ኩሉ። ብሓፂሩ ክብለካ ዝኽእል ናይ ኔጋቲቭ እንድሕር ኮይኑ፣ ድሕሪ 5 ዓመት ከየቋረፁ ኣብ ስዊዘርላንድ እንድሕር ፀኒሖም ማለት እዩ። ሄርተፋልጌሱኽ ዝበሃል ኣሎ ብዶይች፣ ብጢልያን ወይ ብፍሬንች እንታይ ከም ዝበሃል ኣይፈልጦን እየ፣ ኣይተዳለኹሉን፣ ሶሪ። ግን ከምዚ ሄርተፋልጌሱኽ ክበሃል ድሕሪ 5 ዓመት ጉዳይ ረኣዩለይ ኢልካ ክሓቱ ክእሉ እዮም። ግን ኣብኡ እንታይ ይሓትዎም ሽዑ? እቲ ሕጊ ብጣዕሚ ዝገርም እዩ። ኢንተግሬት ጌርኩም ዲኹም? ቋንቋ ክንደይ ትኽእሉ? ሰባት ትፈልጡ ዲኹም ኣብ ስዊዘርላንድ? ከምዚ ዳርጋ 50 ሰባት ገለ ሬፈረንስ ይሓትዎም። ሰብ ክፅሕፈሎም ኣለዎ ከም ዝፈልጦም፣ እንታይ ዓይነት ሰባት እዮም፣ ገበን ዝፈፀሙ ክኾኑ የብሎምን፣ ዕዳ ማለት ዘለዎም ክኾኑ የብሎምን። ያ ነገራት ኣሎ ዝሓትዎም ከማልእዎ ዘሎ። ድሕሪ 5 ዓመት ክሓቱ ክእሉ እዮም። ግን እቲ ብዙሕ ሰብ ዘይፈልጦ እንታይ እዩ? 5 ዓመት ካብ ስዊዘርላንድ ከይወፃኻ ክኸውን ኣለዎ። ካብዚ ዓዲ ውፃእ ምስ በሉካ ምሽ ሓደ ሓደ ሰብ ይኸይድ ናብ ካልእ ዓዲ፣ ናብዚ ዓዲ ይመልስዎ፣ ካብታ ዝመልስዎ መዓልቲ እዮም 5 ዓመት ትፍቀደሉ። So እሱ ካብ ኩሉ ኣገዳሲ ሓበሬታ እሱ ክብል እደሊ። ተዘሎ ኔጋቲቭ ኣብ ስዊዘርላንድ ክብድ እዩ። ምናዳ ሓደ ሓደ ካንቶናት ከቢድ እዩ። ቀፃሊ ስለ ዘሸግርዎም ዘምፅዎም፣ ናብ ፖሊስ ዘምፅዎም፣ ይሓትዎም፣ ይመልስዎም፣ ይምፅዎም። እቲ ዕላማ እንታይ እዩ? ተጨኒቆም እዚ ዓዲ ገዲፎምሎም ንክኸዱ እዩ። እንተ ደኣ ተፀሚምካ ግን፣ 5 ዓመት ተፀሚምካ ፀኒሕካ፣ እዚ ኩሉ ኩነታት ከሎ ሄርተፋል ገሱኽ እንደገና ጉዳይ ንክትሓትት እሞ ንክትዕወት ተኽእሎ ኣሎ። ያ ኩሉ እቲ ግዜ ኢኻ ትኸስሮ። ድሓር ኣነ ኣሕፅር ኣቢለ ያ። ገና ኩሉ እቲ ግዜ ኢኻ ትኸስሮ። ሓንቲ ሰብ ነይራ ከምኡ ነይራ፣ ኣብዚ ዓዲ 2 ዓመትን ፈረቓን ምስ ገበረት ኔጌቲቭ ተባሂላ፣ ሽዑ ከይዳ ነይራ ወፅያ ማለት እዩ ንሆላንድ፣ 6 ወርሒ ገለ ገይራ እንደገና ናብዚ ዓዲ መሊሶማ። ሽዑ 5 ዓመት ምስ ገበረት ምስ ሓተተት ኣብዚ ዓዲ 6 ወርሒ ወፂኺ ስለ ዝነበርክ እቲ ቅድሚኡ ዝነበረ 2 ዓመትን ፈረቓን ኦልሬዲ ጠፊኡ ኣሎ። ካብታ ካብ ሆላንድ ተመሊስኪ ኣብዚ ዓዲ ዝኣተኽላ እንዳ ኔጌቲቭ ዝኣተኽላ ግዜ ካብኣ እያ ትሕሰብ ኢሎማ ማለት እዩ። እቲ ፌርማ ከዓ 50 ሬፈረንስ ከምፅእ ኣለዎ። ዝኾነ ተራ ሰብ ከማን ኣይኮነን። ሓደ ዓርከይ ፅሒፍለይ፣ ሓደ ዝፈልጦ ሰብ ፈሪምለይ ኢልካ ከማን ኣይኮነን። ናይ ብሓቂ ፅቡቅ ገይሩ ዝፈልጠካ፣ እንተ ብስራሕ ድዩ እንተ ብናይ ኢንተግሬሽን ድዩ ብገለ ድዩ ዝረኸብካዮ ሰብ 50 ሰባት ክፍርሙልካ ኣለዎም። ገበን ከም ዘይብልካ፣ ዋላ እውን ናይ መቕፃዕቲ ከይተረፈ ማለት እዩ። ዋላ እውን ናይ መቕፃዕትታት ከይተረፈ ከም ዘይብልካ መረጋገፂ ከተምፅእ ኣለካ እምበር 5 ዓመት ከም ዝበለቶ እንተ ደኣ ኣብዚ ዓዲ ብቀዋምነት ከይወፃኻ ኮፍ ኢልካ እሞ ከዓ ኢንተግሬት ጌርካ፣ ዋላ እውን ብቮለንቲር ዋላ ማለት እዩ ትሰርሖ ዝነበርካ ስራሓት ከይተረፈ እንድሕር ከተምፅእ ክኢልካ ጉዳይካ ከም ብሓድሽ ክረአ ክእል ማለት እዩ። Danke. ኣብዚ ሕቶታት ተለኩም? ኣትክመምሰም ርእይቶ ዶ ክህብ ኣነስ? ኦኬ፣ ሕራይ። ጽቡቕ ኣስተምህሮ ነይሩ ፌበን። ኩሉ ግዜ to the point እያ ተቕርብያ። የቐንየል። ከድንቐኪ ደሊ። ያ ምስ ሓገዝ ናይ ናትናኤል እዩ። እዚ ከምዚ ረክትስፈርሲኸሩን ክልመድ ኣለዎ ዶ? ሬክቹት። ሬክቹት። ክልመድ ኣለዎ ዶ? ማለት ሓደ ሓደ ግዜ ዋላቶም ሶሻል ወርከርስ ከይፈለጡ ክብድሉካ ክእሉ እዮም። ግድን ኣይኮነን ከብሎ። ዋላ ኣብ ስራሕ ዓለም ምስ ከድና እውን እቲ ወሃቢ ስራሕ ወይ እቲ ትካል ብፍላጥ ወይ ብዘይፍላጥ ክብድለካ ክእል እዩ። ድሕሪኡ ኣብ ሰዓቦ ጉተቶ ምስ ከድካ ወይ ንሰብ ድማ እንታይ ኣሎ ገለ ኢልካ ካብ ሸንኮለል ትብል፣ እዚ ፐርሲኸሩን እዝስ ይሕግዘካ እዩ። ኣብ ምኽሪ ድዩ ዋላ ኣብ ዝኾነ ክትማጎት እንድሕር ኮንካ እቲ ናይ ጠበቓታትን እቲ ናይ ቤት ፍርዲ ዋጋን ይኸፍልዎ እዮም። ሕጂ ኣብ ገለገለ ስሕት ኢለ ከንብብ ከለኹ ክቡር ከ ኣይኮነን፣ ካብ 150 ኣይበዝሕን እዩ ንዓመት። ምናልባት ኣብ ዓመት ኢንሹራንስ ናብ ኢንሹራንስ ክፈላለ ይኽእል ይኸውን። ሕጂ ከምዛ ብርሀት ኣጋጢምዋ ዘሎ ከጋጥመካ ከሎ ሲ ኣብኡ እቲ ሕጊ፣ እቲ ስርዓት፣ እቲ መምርሒታት ብግቡእ ስለ ዝፈልጥዎ ክሕግዙኻ ክእሉ እዮም። ንደቅኻ ክንደይ ተቐምጥ፣ ኣብ ናተን ኣካውንት ድዩ ዋላ ኣብቲ ናትካ ኣካውንት ተቐምጦ? ገሊኻ እውን ስኢልካ ከም ዝበልኩሞ ኣብ ክንዲ ወርሒ ወርሒ ትራንስፈር ትገብር፣ ሓንሳብ ኣኪብካ ፀኒሕካ ተእትዎ ትኽእል፣ ወይ ድማ ኣብ ኣካውንትኻ ትፀንሕ እሞ ንደቀይ እየ ክትብሎም ከለኻ ዘይክቕበሉኻ ክእሉ። ኣብ ናይ ደቅኻ ተፈልየ ኣካውንት የብለንን። ወዲ ክንደይ ቆልዓ ምስ ኮነ ኢኻ ኸ ናቱ ናይ ሕሳብ ክትከፍተሉ ትኽእል? ኣብ ኩሉ እዚ ከምዚታት ክሕግዙኻ ክእሉ። ዋላ ከም ሰባት እውን ኣብዚ ንነብር ሰብ ዘለና፣ እቶም ትካላት ብግቡእ ገይሮም እቲ ገለ ሕጊ ይፈልጥዎን እዮም። ንስኻ እውን ከም ስደተኛ ጥራሕ ዘይኮንካ ዋላ እቶም ደቂ ዓዲ እውን ስለ ዝኸብዶም ኩሉ ግዜ ነዚ ናይ ረክትሹትስፈርሲኸሩን ይኣትውዎ እዮም። ሕጂ ገለ ድሌታትና ዕግት ኣቢልና ሲ ኣብ ዓመት ከምኡ እንተንኣቱ ሲ ኣብ ብዙሕ ነገር ክንሕገዝ ንኽእል ኢና፣ ኣብ ምኽሪ ኣብ ዘጋጥመና እሞ ምናልባት ዲቴይል ክፈልጦ ዝኽእል ሰብ እንተገለፆ ወይ ከዓ ብዓቕሚ ክትፈልጥዮ ነገር ተሃልዩ ካብ ቀፃሊ ሕፅር ኣቢልካ ክትነግርዮም፣ ከምኡ እንተተገብረስ ከመይ ይሓይሽ ዝብል ርእይቶ እዩ ዘለኒ። የቐኒልና መምህር ሰለሙን። ንኣብነት ናይ ኩፕ ኣሎ ሕጂ። ያ፣ ሬክትሹትስፈርሲኸሩንግ ኣሎ፣ በብዓይነቱ ኣሎ። ሬክትሹትስፈርሲኸሩንግ፣ ሓቅኻ ኢኻ፣ ኣሎ፣ ክትገብሮ ፅቡቕ እዩ። እንተ ደኣኒ ዓቕሚ ኣለካ ኮይኑ እሞ ነዚ ዝኸውን ገንዘብ ኣነ ከቐምጥ እየ ወይ ክኸፍል እየ እንድሕር ትብል ኮንካ ኩሉ ግዜ ፅቡቕ እዩ። ምክንያቱ ከምቲ ዝበልካዮ ዘጓንፈካ ኣይትፈልጥን ኢኻ። ብካልእ ከማን ብሶሻል ዘይኮነስ ብካልእ ከማን ክኸውን ይኽእል እዩ። ኣክቹዋሊ ኦምቡድስማን ዝበሃል ኣሎ ኣብ ስዊዘርላንድ። ኦምቡድስማን ማለት ዋላ ከይከፈልካ ከድካ ክትሓቶ ትኽእል ትካል ኣሎ ወይ ከምዚ ንክራይ ገዛ ዝምልከት እንድሕር ኮይኑ ሚትገሪኽት ዝበሃል ኣሎ፣ ናይ ስራሕ እንድሕር ኮይኑ ኣርባይትስገሪኽት ዝበሃል ኣሎ። ብጥራዩ ግን ከምቲ ኢንሹራንስ ኣይኮነን። ማለት ኢንሹራንስ እንተኮይኑ ትኸፍል ኢኻ ወርሓዊ፣ ስለዚ ወርሓዊ ዓመታዊ፣ ስለዚ ኣባል ኢኻ ናቶም፣ ኢንሹራንስ ኣለካ። ከድልየካ ከሎ ከዓኒ ጠበቓ ድዮም ገይሮም ወይ ሕጋዊ ምኽሪ ክህቡኻ ክኽእሉ እዮም። ምግባሩ ሕማቕ ኣይኮነን። ያ፣ ኦፍ ኮርስ። ያ፣ ግን በብዓይነቱ ኣሎ። ምስ ናትካ ኢንሹራንስ ዋላ ምስ ናትካ ክረንከንካሰ ከማን ኣሎ ሓደ ሓደ ግዜ። እቲ ናትካ ክረንከንካሰ ኣለዎ ሬክትሹትስፈርሲኸሩንግ ክተእትዎ ትኽእል ኣብቲ ናይ ክራንክ። እወ፣ ገና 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 ፅሒፈያ ኣለኹ ኣብታ ቻት። ኣብ ምንታይ ኣብ ምንታይ እዮም ዝሕግዙኻ ክትገብሮ ከዓ ፅቡቅ እዩ። ምናልባት ዋላ ንሄርሜላ ክንሓታ ንኽእል ኢና እንደገና ከምኡ ዓይነት፣ ምክንያቱ እሳ ናቱ ክኢላ ስለ ዝኾነት። ኣነ ኣለኒ እምበር ተጠቒመሉ ኣይፈልጥን እየ። ይኸፍል ዓመታዊ ግን ተጠቂመሉ ኣይፈልጥን እየ። ስለዚስ ወደይ ሓደጋ ምስ ኣጋጠመካ ኢኻ ናብኡ ትኸይድ። እሶም ሽዑ ስለ ዝፈልጥዎ ኣካትዑልካ ማለት እዩ። ገና። የቐኒልና መምህር ሰሎሙን፣ ፅቡቅ ሓበሬታ፣ ብጣዕሚ ፅቡቅ ሓበሬታ እዩ። ብጣዕሚ መምህር ሰሎሙን የቐኒልና። ሰምሃር ሕቶ ኣለኒ ኢልኪ ነርኪ፣ ግዜ ከይከደትና ከላ። ሰላም፣ ከመይ ምሲኹም? ከመይ ምሲኺ? እቲ ማዕረ ከዓ እንታይ ድምፂ ኣብይኒ ነይሩ። ኣነ ከዓ ናቱ ክሓቶ ደልየ ዘለኹ፣ ምክንያቱ ኣብቲ መስርሕ ስለ ዘሎ ኣብዚ ናይ ናሽናሊቲ ምውሳድ ሲ ብተኻለ መጠን ምሻሎ እንተ ተቐቢሎሞ ሓበሬታ ተሂብና ፅቡቅ ነይሩ። እንታይ ክነፅንዕ ኣለና፣ እንታይ ክንገብር ኣለና፣ ከምቲ ፌቡ ብቀዳማይ ትገልፆ ነበረት። ብተኻለ ከዓ ትማሊ ዝሰማዕኩ ከዓስ፣ ሕጂ ንኣብነት ናይ B1 ቴልክ-ፕሪፉንግ ሲ ኣብ ውሽጢ 6 ወርሒ፣ ማለት ካብ 6 ወርሒ ንላዕሊ ዕድመ ዘይገበረ ክህልወካ ኣለዎ ክብላ ሰሚዐ እሞ ሓቅነት ኣለዎ ድዩ እዚ? እንታይ እንታይ ክህልወካ ከዓ ፅቡቅ ተንፈልጦ ማለት እዩ። Thank you. ኦኬ ሰምሃር፣ ምናልባት እታ ኣርእስቲ ግፍሕ ኢላ እያ። ምናልባት ኣብዛ ዘላትና ደቂቕ ኩላት ሙሉእ ኣይኮነን። ኣብ ናይ ብቐዳማይ ኣበይ ክትቕመጥ ዘለካ፣ ኣበይ ካንቶን? ኣብ ባዝል። ኣብ ባዝል፣ ኦኬ። ምናልባት ክፈላለ ክእል እዩ። ኣነ ዙሪክ ዘለኹ ሕጂ ናይ ዙሪክ እየ ክነግረካ ዝኽእል ማለት እዩ። እቲ ብሓፈሽኡ ሓደ ክገብሮ ዝኽእል ነገራት ኣለዎ ንኩሉ ማለት እዩ፣ ንኩሉ ካንቶናት። ካብኡ ናብኡ ከዓ ኣለዎ ፍልልይ። ንኣብነት ብኣ እንድሕር ክምልስ ኮይነ ናይ ቋንቋ ኣነ ናተይስ ናይ ቅድሚ 7 ዓመት ዝገበርክዎ ክስታይ ሂበዮም፣ ናይ ቅድሚ 7 ዓመት ዝገበርክዎ ናይ ቴልክ ሂበዮም። ስለዚ ሽግር የብሉን። እንታይ ማለት ሕጂ ካብቲ 7 ዓመት ወላ ይኹን ሲ ካብኡ ንስ ወሲካ ኣሎ እምበር ነኪኻ ይኮንካ ዘለካ። ብሓፂሩ ግን ናይ መወዳእታ ዝገበርካዮ ፈተና ኢኻ ትህብ። እሱ ድማ ካብ B1 እንድሕር ናይ B2 ኣለካ ድዩ ናይ C1 ዝበለፀ ክትቦም ፅቡቅ እዩ፣ ዝሓሸ። ግን ካብ ካንቶን ናብ ካንቶን ክፈላለ ይኽእል እዩ። ኣነ እንታይ ምበልኩ ስልኪ፣ ኣነ ባዕለይ ኣብቲ መስርሕ ክኣቱ ክደለ ከለኹ ቅድሚ 2 ዓመት ኣብቲ ኣይንቢርገሩንግ ዝበሃል ናይ ዜግነት ዝህብ ቤት ፅሕፈት ከይደ እንታይ ኢለዮም፣ ኣነሲ ኣብቲ ናይ እዋን ናይ ዜግነት ክሓት ድሌት ስለ ዘለኒ እንታይ ከማልእ ኣለኒ ኢለዮም። ሽዑ ሓንቲ መፅሓፍ ሂብኒ። እታ መፅሓፍ እቲኣ ሕጂ ብዛዕባ ናይ ፖለቲካ፣ ናይ ታሪክ፣ ናይ ጂኦግራፍ ናይ ስዊስ ትገልፅ ሓንቲ 40 ድያ 50 ፊልዮ ገፅ ዘለዋ ዝተፈላለየ ዘለዋ ክሳብ ሂብኒ ማለት እዩ። ስለዚ ቀስ ኢልካ ኣንብቦ ኢልኒ። ካልእ ኢልኒ ክትፈልጦ ዝግባኣካ ዘሎ ነገራት ኢልኒ፣ ካብ ኩሉ ኢልኒ ሓደ ሰ ክህልወካ ኣለዎ። ካብዛ ዓበየት ክሳይ ሰ እያ ተቐዳመይቲ። ሰ ዘይብሉ ሰብ ክሓትት ኣይፍቀደሉን እዩ። ካልኣይ ብድሕሪኡ ድሕሪ ክሳካ እቲ ናይ ካብ ገበን ነፃ ምዃንካ ትሰርሕ ምህላውካ እዘን ዝሓለፋ 3 ዓመታት ካብ ሶሻል ትወስዶ፣ ካብ ማፂሩሲ ኣብ ሶሻል፣ ካብ ሶሻል ትወስዶ ገንዘብ ክህልወካ ከም ዘይብሉ ኣብቲ ናይ መወዳእታ 3 ዓመት ብሓፂሩ። ኣብ ኩሉ ዳርጋ ክመስለኒ ኣብ ኩሉ ካንቶን ዳርጋ ሓደ እየን፣ ግን ብዝበለፀ ኣብታ ናይ ባዝል ናይ ሚግራሲዮን ኣብታ ናይ ባዝል ዘላ ናይ ኣይንቢርገሩንግ ቤት ፅሕፈት እንተኸይድኪ ወይ ከዓ ኦንላይን ከማን ሕጂ ኣባና ክልቲኡ ኣሎ። ኣባና ሕጂ ተልዩ ኦንላይን እቲ ፎርሙላ ሙሉእ ኣለካ፣ ኣብኡ መሊእካ ክትሰዶ ትኽእል ኢኻ፣ ወይ ድማ ከይድካ ብወረቐት። ሕጂ ምስ ናይ ኮሮና ቁሩብ ክስታይ ኣለዎ። ዝሓለፈት ልክዕ ከምዛ ሕጂ ሰንበት ቅድሚ 2 ሰሙን ኣብታ ናይ ቻት ናይ ኣብዛ ናይ ኤሪዙም ኣብኣ ሰይደ ኣለኹ። እሳ ግን ከም ዝበልኩም ናይ ካንቶን ናይ ዙሪክ እየ ሰዲደያ። ስለዚ እሳ ምናልባት ክትሕግዝ ትኽእል ትኸውን፣ እንተኾይና ግን ኣብታ ናይ ባዝል ክትሓቲ ዝበለፀ እዩ። ምክንያቱ ይፈላለ እዩ። ካብ ዙሪክ ባዕሉ ከማንሲ ካብ ገማይንደ እውን ዝፈላለየ ኣለዎ። ስለዚ ምናልባት እዚ ክበክል ዝኽእል ምናልባት እንድሕር ረኺበ ዕድል ከዓ እቲ ናይ ባዝል ርኤ እንድሕር እቲ ሊንክ ክሰዶ ንኽእል ኮይና ከዓ ኣብኡ ክንሰዶ ኣይለን። ግን ከም መስለኒ እተን ሓሙሽተ ሓፈሻዊ ኣብ ኩሉ ዘለዋ ሰን እየን ማለት እዩ። ስራሕ፣ ቋንቋ። ኦኬ፣ የቐንየልና ናቱ ሓወይ። እስራኤል፣ ምናልባት ሕፅር ኣቢልካ ሕቶ ክትብል፣ እታ ሓፈሻዊ ግን እቲ ነዚ ኩሉ ተጠቓሊሉ ክግለፅ ዘምሰየ ነገራት እታ ምፍላጥ፣ ነቲ ሕጊ ምፍላጥ እያ እታ ቀንዲ መፍትሒታ። ነቲ ሕጊ እንተ ደኣ ፈሊጥካዮ ገንዘብ ከመይ ተቐምጥ፣ ቆልዑ እንታይ ተቐምጠሎም፣ ብሓፈሻ ንመን ተማኽር። ሰምሃር ሕጂ ንኣብነት ዋላ 10 ዓመት ዝገበረ ናይ ፈተና ወረቐት ሂብካ ለውጢ የብሉን። ምክንያቱ እታ ተገድስ እታ ፈተና ምህላው እያ። ኣብቲ እዋን እቲ ከማን ዝሓለፍካስ ሕጂ ብቋንቋ ሞር ኢኻ ኣማዕቢልካ ዘለካ። ሕጂ ከምኡ ዓይነት ዘረባታት ክመፀና ከሎ ኩሉ ግዜ ከነረጋግፆ ፅቡቅ እዩ። ገሊኡ ሰብ ዝፈልጦን ዘይፈልጦን ኣጠቓሊሉ ሓበሬታ ስለ ዝህበካ፣ ብፍላይ ኣባና ከዓ ኢሎሞ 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 ስለ ንብል ብዙሕ ግዜ ጭቡጥ ዝኾነ ሓበሬታ ክህልወና ፅቡቅ እዩ። እስራኤል ሓወይ፣ ምናልባት ርእይቶ ኢልካ ነርካ እሞ ብኣኻ ዋላ ክንውድእ። እወ፣ ሰላም፣ ከመይ ኣምሲኹም? ኣንተቦ ከማን ደንጉየ ስለ ደኣተኹ፣ ማዕሌሽ፣ ሰላም፣ እንታ እኳ ሰላም ኣይበልኩን። ሕጂ ሰላም ክብለኩም ንኩላኹም። ናተይ ሕቶ እንታይ ድያ ነይራ? ማለት ከም ርእይቶ እዩ፣ ሕቶ እኳ ደይኮነ። እዚ ሎም መዓልቲ ደምሰየ ፕሮግራም ብጣዕሚ ፅቡቅ እዩ፣ ከም ኩሉ ግዜ ደስ ዝብል ብዙሕ ደምህር ፕሮግራም እዩ ነይሩ። ግን ናተይ ዝነበረ ሕቶ ሲ ኣብ ቀፃሊ ማለት እዩ፣ ንኩሉ ግዜ ማለት እዩ ኣብዛ ፕሮግራምና ሲ ከምዚ ዓይነት ሕቶ ብዛዕባ ሕጂስ ብዛዕባ እዚ ዘሎ ኩነታት፣ ብዛዕባ እዚ ናይዚ ኮቪድ ወይ ከምዚ ገለ ክትባት፣ ብዛዕባ እዞም ሰብ ሞያ ናትና ዝፈልጥዎ ገለ ሓደ ሓደ ነገር ክብሉና ዶ ክእሉ? እንታይ ዓይነት መረድኢ ክህልወና ኣለዎ? ከመይ ድመስል ገለ ከምዚ ዓይነት ነገር ክንዛተ ንኽእል ዶ? ኣብ ቀፃሊ ፕሮግራም ከምዚ ክንሕዝ ንኽእል ዶ? ነዚኣ ክብል ደልየ ማለት እዩ። ኩሉ ምዚ ደሎ ነገራት ማለት እዩ ብዝያዳቶም ብቋንቋና ከም ዝርድኣና ገይሮም እቶም ናትና ሰባት ተሃልዮም ዝፈልጡ ሲ እንታይ ዓይነት ሓበሬታ ወይ እንታይ ዓይነት ርድኢት ክንሕዘ ሕብሩና ወይ ክሕግዙና ክእሉ። ታንከ እዚኣ ነይራ ናተይ ታሽሙ ማለት እዩ። ዝኾነ ብሩኽ ምሸት። ብጣዕሚ ኣገዳሲ እዩ። ኢንፋክት ኣነ ሎማዓንቲ ኣጋጣሚ ኮይኑ ምዚ ኣዝዩ ገፊሕ ኣርእስቲ ስለ ዝኾነ ግዜ ከይንበልዕ ኢለ እምበር ብዛዕባ እቲ ሓድሽ ወፂኡ ዘሎ ኣውስና እዚ መከላኸሊ ኣገባብ ድዩ ብሓፈሻ ብዛዕባ እቲ ክታበት ገለ ንእሽተይ ኢንፎ ክህብ ዝኽእል ሰብ፣ ኢንፎርሜሽን ክህብ ወይ ሓበሬታ ክህብ ዝኽእል ሰብ ተሎ ኢለ ክሓትት መዲበ እየ ነይረ ካብ መጀመርታ። ግን ድሓር ምስ ረኣኽዎ ገፊሕ ኮይኑ እቲ ርእስቲ ግዜ ከይንበልዕ ኣብቲ ኔክስት ዋላ ክንገብሮ ኢለ። ኣገዳሲ እዩ ብጣዕሚ እዚ ዝበልካዮ። ስለዚ ኢና እምበር ንኩላትና ክንፈልጦ ዝግብኣና እዋናዊ ከዓ ስለ ዝኾነ ኣገዳሲ እዩ። እቲ ርእይቶ ቅቡል እዩ። ኣዚና ነመስግነካ። ያው ኣነ እንታ መጀመርያ ሲ ኩሉ ድሓዘ እንታ ሽሙ እታ ቼር ተባሂላ ነበረት ሲ ዓለም ለኻዊ ሕቶታት ማለት ዝኾነ ነገር ክትሓቱ ኢኹም ትብል ነይራ እሞ እምበኣስ ከገለ ዝፈልጡ ሃልዮም እንታይ ይብሉና ኾኑ፣ ብኸመይ ርድኢት ክንሕዞ ኣለና፣ ከመይ እዩ ማለት ግቡእ ድዩ እንታይ እዩ ንክንፈልጥ ኣብ ከምኡ ክሓትት እየ ገለ ጥራሕ እየ ዝብል ሓሲበ ነይረ። ኣጋጣሚ ታንታ ኣሽሙ ተቢላ። ኣይሰማዕካያን እስራኤል ሓወይ እታ ኣርእስቲ እምበር ብንፁር ኣብኡ ገይረያ ኣለኹ። ንወረቐትን ንናይ ቆልዓን ኣብታ ሊንክ ጥራሕ እዩ ከምኡ ገይርዋ ሽሻይ እምበር ኣብታ ናተይ ፅሕፍቲ እንድሕር ሪኢኻያ ወይ ቮይስ ሜሴጅ ናተይ ተሰሚዕካያ ግልፂ ነቲ ኣብ ዝሓለፈ ዘልዓልኩሞ ንወረቐትን ንገንዘብ ምቕማጥን ዝምልከት ኣርእስቲ ኢና ክንዛረብ ኢለ እየ ኣቐሚጠያ ዘለኹ። እወ፣ ዳሕራይ ዳታ ዳሕረይቲ ሼር ዝኾነት ርእየያ ክኣቱ ከለኹ እኳ ዓንተ ርእየያ ኣጋጣሚ ደንጊየ ስለ ዝመፃኹ ከለኹ እቲ ፕሮግራም ከዓ ክከታተል ኣምስየ ማለት እዩ። ኖ፣ ኣብ ቀፃልስ ክንገብሮ ንኽእል እንድሕር ኮይናስ ብዙሕ ሕብረተሰብ ብዙሕ ዓይነት ኣብ ብዙሕ ቦታ ብዙሕ ነገር ክዝረብ ኢና ንሰምዕ እሞ ማለት ንሕናሲ ብኸመይ ክንግንዘቦ ኣለና ንዕኡ ታሽሙ ክገብር ዝኾነ ዘብሉና ተሃልዮም ብዝብል ሓሳብ እዩ ነይሩ። ሶሪ፣ እዚ ናይ ኮቪድ ቫክሲኔሽን ኔክስት ዊክ ሰንበት ከም ዝሎሚ ሓንቲ ኢንተርቪው ኣላ ምስ ሓደ ክኢላ ኣብቲ ናይ ኤርትሪያን ሜድያን ቦንድ ፌስቡክ ዳይሬክት ክተሓላለፈልኩም ክትሓቱ ትኽእሉ ተኾንኩም ቁፅሪ ስልኪ ሽዑ ስለ ዝወሃበኩም ዝመስለኩም ሕቶ ክትገብሩ ትኽእሉ ኢኹም። ኣብዚ ዲያስፖራ ቲቪ ድዩ? ወብቲ ዲያስፖራ ቲቪ እወ፣ ግን ፌስቡክ ዳይሬክት በቲ ናይ ኤሪትሪያን ሜድያን ቦንድ ፌስቡክ ክመሓላለፍ እዩ ማለት እዩ። ሱፐር። ኔክስት ዊክ ኣሎ ኢንተርቪው ኣብ መንጎ ዓብዱን ሚልዮን ኣብርሃን ማለት እዩ። እዋ ከምኡ ክሓስብ ፀኒሐ ተዘሎ። ዝመስለኩም ሕቶታት ሽዑ ክትሓቱ ትኽእሉ ኢኹም ዳይሬክት። እቲ ዝወሃብ ኣስተምህሮ ድማ ሽዑ ክትከታተሉ ትኽእሉ ኢኹም። ንእግረ መንገድኹም ከም ሓበሬታ ከም ብሓድሽ እውን ፖስት ክንገብሮ ኢና። እቲ ፍላየር ሰዓት ክንደይ እንታይ ኣሎ ማለት እዩ። ኣብ ኣስዕብ ኣቢለ ግን ዓንቶይ ሓደ ይሓትት ነይሩ ብዛዕባ እዚ ዳርለሄንን ስቲፔንደንን ማለት እዩ። ሕጂ ኣብቲ ስቲፔንደን ፋክሽተለ ምስ ከድካ ሞያዊ ትምህርቲ ትገብር ድሕር ኮንካ ስኮላርሽፕ እዮም ዝቡኻ፣ ስቲፔንደን እዮም ዝቡኻ። ብኡ ትመሃር ኣይትመልሶን ኢኻ ማለት እዩ። ኣብዚ ላዕለዋይ ደረጃ ትምህርቲ ካብ BA ንላዕሊ ድሕር ኮይኑ ግን እቲ መምርሒታቶም ስለ ዘየፍቅድ ዳርለሄን ውሰድ ይብሉኻ እዮም። ኣብ ገለ ካንቶን እውን በቲ ሶሻል እንዳተቐመጥካ ከምህረኻ ዝኽእላ እየን። ካብ ካንቶን ናብ ካንቶን ይፈላለ እዩ፣ ግን ይፈላለ እዩ። ዳርለሄን እንተወሲድካ ሎን እዩ። ስራሕ ምስ ጀመርካ ዝተወሰነ ልቓሕ ማለት እዩ፣ ምሽ ዳርለሄን፣ ልቓሕ እዩ። እንዳኸፈልካ ኣብ 11 ዓመት እዩ፣ ኣብ 15 ዓመት እዩ፣ ክሳብ ዝውዳእ ክትከፍሎ ወይ ክትመልሶ ትግደድ ኢኻ ማለት እዩ። ከምዚ ናይ ኣሜሪካ ሲስተም ማለት እዩ። እዎ፣ ከምኡ እዩ።